ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብዳካ ጎደሎ፣ ናንጸርካዮም ጸረካዮም ዝሮ ኩሉ ቢልካ እንታይ ጸገም ኣሎ? ሓመድካዮም ኣቶም ሰለሎ። ናብ ናቕፋ ሕጂ ናበይ፣ ናብ ናቕፋ ሕጂ ናበይ? ይከኣሎ ጅግና ይከኣሎ። ድምፂ እልልታ ይፈስዓሎ። ሓይሊ መግዛእቲ። ሰላም፣ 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 ሰላም። ካብ ራስ ቄሳር ክሳብ ራስ ድመላ። ሓውሲ ግንን ተጎልጉስ። ኩላኹም ምሉእ ይትርሱ። ንመን ጸዊዐ ንመን ክገድፍ? ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ድመላ። ሰላም፣ ሰላም፣ ሰላም። ባሻይ ዘውደ፣ ባሻይ ዘውደ፣ ባሻይ ዘውደ፣ ኣቦና ባሻይ ዘውደ፣ ባሻይ ዘውደ፣ ባሻይ ዘውደ። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ጸረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቕልጡፍ መጥቃዕቲ ንድብድብ። ንጭረት ፍጻመ ዘየላዝብ፣ ይከኣሎ ከደ ብዘበዘብ። ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ። ይከኣሎ፣ ሓመድ ድቤ ናደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። በርከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይፈስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣስቦ ጅግና፣ ባና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባርኣይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይፈስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ሓፋሽ ሃፀይነት ከሎ ተደራቢ ሓይሊ ኸታር እንታይ ናኸተሎ ተበራብር ሓፋሽ ሻምና ኣናብሎ ታሪኽ ትፍፅም ገና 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 ኣብ ውሽጢ መስርሕና። ሓፋሽ ሃፀይነት ከሎ ተደራቢ ሓይሊ ኸታር እንታይ ናኸተሎ ተበራብር ሓፋሽ ሻምና ኣናብሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። ናባን ዘርዚሩ ናይ ስለያ መርበብ ሳተላይት ነዋፊሩ ምዃን ኣድዋ እምበራታ ክንደይ ኳ ፅዒሩ። ዘበነ ጓዕፅት ውጥን ውራ ውራ ታሪኽ ፍፀም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀፅራ ብዳምና ምስ ወፅኦ ሓፋሽ ህዝብና። መፀገምታ ቆራሪ ነባር ሰውራ ሓራሪ። ውዲት ዓለም ይቀየር ሜላታት ኣቐኑ ፈላለ ይኹን ክንዲ መዓት ታሪኽ ቃልሲ ሓፋሽ እንታይ ብዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፅዓት። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይነብርን ሰጋእ ህያው ምስክር እዩ ትሕልፍ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝጉንጨፍ ፍታሕ እናበሰረ። ዓወት ቀጥራ ብደምና ምስ ውፁእ ሓፋሽ ህዝብና። መፀገምታ ቆራሪ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት መቀስቀስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕመም እዩ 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 ፍትሓዊ መስመርና። መፀገምታ ቆራሪ ነባር ሰውራ ሓራሪ። ፖሊስና ብደምና ምስ ሓፋሽ ሕራይ ሕራይ። እምበኣር መጀመርያ ከምቲ ልሙድ መደብና መደብ ደቂ ሓደ ልቢ ምዑታት ደቂ ምዑታት ከመይ ውዒልኩም? ኣብ ገጽኩም ከምዚ ዝሪኦ ዘለኹ ፍሕሽው ገጽ ኣለኩም። ከመይ ዘይትፍሕሽው? ሕጉሳት ትመስሉ፣ ከመይ ዘይትሕጎሱ? ስለምንታይ? ተኣምኖ ልኢካስ ድቅስ ሕደር። ስለዚ ናይ ሎሚ ምሸት ኣርእስትና ከማይ እያ። ምክንያቱ ፍሽኽ ፍሽኽ ትብሉ ኣለኹም፣ ሪኦኩም ኣለኹ፣ ከምዚ ዝሪኦኩም ዘለኹ ሕጉስ ሕጉስ ኢልኩም። ከመይ ዘይትሕጎሱ? ተደሲትኩም ከመይ ዘይትድሰቱ? ተኣምኖ ልኢካስ ድቅስ ሕደር ኣርእስትና እያ። ስለዚ ከመይ ውዒልኩም፣ ከመይ ቀኒኹም? ሰላምኩም ትብሉኒ ኣይጠራጠርን። ሰላም ዝዘርእ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ንሰላም ዋጋ ዝኸፍል እንተሎ ኸዓ ህዝብና፣ ህዝቢ ኤሪትራ ኣብ ቀርኒ ኣፍሪቃ ዝርከብ ንትምክሕቲ ዘይኮነ ብግብሪ ዓለም ሰላም ክገብራ፣ ደሴት ሰላም ክገብራ ለይትን ቀትርን ከማን ደቂሱ ይፈልጥ፣ ምሽ ናይ ኤርትራ ጥራይ ማለት እዩ። ስለዚ ሰላምኩም ትብሉኒ ኣይጠራጠርን እየ። እምበኣር ናይ ሎሚ ምሸት ኣርእስትና ሓጻርን ጽፍፍትን እያ፣ ምስቲ ግዜ ዘለና። መቸም ቀልጢፍኩም ነቲ ኣብ ሓንጎልኩም ዘሎ ሃብታም ተመክሮ ቦጎግ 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 ኣቢልኩም ንዓይ ካብ እግረይ ጀሚርኩም ቻርጅ ተዘይገርኩምኒ ይሓምቕ ኣለኹ፣ ደክም ኣለኹ። ቻርጅ ተዘይገርኩምሉስ ነዛ ገምሃሎስ ኣይበጽሓን እየ ዝመስል ዘለኹ። ከይደክም መታን ቻርጂ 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 ስጋብ ኣብዚኣ ተገይርኩም ተተሓሒዝና ንገምሃሎ ማለት እዩ። ሓራይ እምበኣር ናይ ሎሚ ምሸት ኣርእስትና ምስዚ ዘሎ ናይ ለንቀነ ንፋስ ማንጢሊን ዝበሃል፣ ትግርኛ ትፈልጡ ተኾንኩም ማንጢሊን ዝበሃል መዓስ ከም ዝነፍስ እቶም ትፈልጥዎ ኣቐምጥዎ፣ እቶም ዘይትፈልጥዎ ኸዓ እንታይ ማለት እዩ በሉ፣ ሕተቱ ነንሕድሕድኩም። ባዕለይ ክትርጉመልኩም ግዜ ከይወስደለይ። ንፋስ ማንጢሊን ዘሎ እንታይ እያ ትብል እታ ኣርእስትና? ተኣምኖ ልኢካስ ድቅስ ሕደር። ኩሉ በዓል ኣቦይ መቸም በኽሪ ወዶም ወይ በኽሪ ጓሎም ንፍዕቲ እንድሕር ኮይና ተሊእኾማ ስኽፍ ኣይብሉን እዮም። ኣብ ዝኾነ ተሊእኾማ ከላ ጓለይ ኢላ ተኣምኖ ልኢካ ድቅስ ሕደር። ናይ ሎሚ ምሸት ኣርእስትና ከኣ እሳ እያ እሞ፣ ስለዚ እቲ ሃብታም ተመክሮ ንዓኹም። ስጋብ ሽዑ ከኣ ሓንቲ ሙዚቃ ሃይ ስጋዕ ትብሉኒ። ከመይ ዝመሰለት ሙዚቃ ከጋብዘኩም? ሓቢር። ሰንበል ንገርኒ ካብቲ ዘሕለፍክዮ ስርሒት ኮማንዶ እንተጽሒፍክዮ። ዓይነይ ስም ምስ በላ ብርሃን ከሊእኒ ጸላእተይ ክሓኮ። ደፍ ደፍ ደፍ። መዓስ ደስ ኢሉኒ እነዋ ግን ሕጂ ዓይነተይ ቋሒለን ብርሃነ ንሪኣ ጅጋኑ ከፊለን። ኣየ በል ሰንበል ታሪኽ ኣዘንትዊ እንታይ እዩ ሰሪሑ ጅግና ኤርትራዊ? ኣብ 18 ናይ ጸላም ደቃይቕ ቅያ እዩ ሰሪሖ ንዓለም ዘደንቕ። 33 ነፈርቲ ዘንደደን ብሓዊ እንታይ ለቢሱ ጅግና ኤርትራዊ? ዝለበሰ ይብሉን ስጋኢ ከም ሰቡ ተስፋ ግን ነይርዎ ጽንዓት ተኸቢቦ። እቲ በርትዕ ዝናብ ብግመ ከም ዝምራሕ ዘገርም ቅያዊ ብጅግና እዩ ዝስራሕ። የእዋም ንኽፈሪ ዕምበባ ይርግብ ጅግና ተሰዊኡ ታሪኽ ዝገድፍ። ተዛረቢ ሰንበል ተዛረብ ማደርጊ ጠንቅለይ። ተዛረቢ ሰንበል ተዛረቢ ማደርጊ ዘርግሕ። ተዛረቢ ሰንበል ተዛረቢ ማደርጊ ጠንቅለይ። ተዛረቢ ሰንበል ተዛረቢ ማሕደር ክዘርግሕ። ኣርያ ቦርታ ኣትዩ ኮማንዶ መሪሑ እቲ ነብሪ ኢሳያስ እንታይ ሰሪሑ? እንታይ ዘይሰርሐ እታ ዝማረ ኣንበሳ እዩ ንሱ በዓል ማረ። ልዕሊ ነብሱ ሃገሩ ዘፍቀረ ሓሊፉ ኮማንዶ ምሕጣብ ገብረ። ብዓረር ክውጋእ ካብ ማእኸል ብጾቱ ከመይ መሪጽክዮ ንወዲ ረጋሒት እምባየ መብራቱ። ገረብ ተቖሪጹ ጠብጢቡ ይጥጥዕ፣ ሕጻ ተፋሒሮ ጽሩይ ማይ ይነትዕ። ሽምዓ እናመኸኸ መብራህቲ ወልዕ እምባየ ሃኒዱ ናጽነት ከምጽእ። ተዓዛቢት ሰምበል ዓይኒ ክቋሕ ደይላ ኣበይ ሓሊፉ ጅግና ወዲ ብላ። ኣብታ ሰራም ጋራጅ ኣብ ማእኸል ኣስመራ ብየማኑ ቀላይ ጸጋሙ ሓዊ ናብ ሕምብርቲ ሰምበል ከናዲ መእተዊ እንታይ ዝሰርሕ ኤርትራዊ። ሰምበል ተዛረቢ፣ ሰምበል ተዛረቢ፣ ማደርኪ ገንጽልለይ፣ ያ ጅግና። ሰምበል ተዛረቢ፣ ሰምበል ተዛረቢ፣ ማሕደርኪ ዘርግሒ። ሰምበል ተዛረቢ፣ ሰምበል ተዛረቢ፣ ማደርኪ ገንጽልለይ፣ ያ ጅግና። ሰምበል ተዛረቢ፣ ሰምበል ተዛረቢ፣ ማሕደርኪ ዘርግሒ። ኣራ ግለጽለይ ምስጢርኪ ንገሪ፣ ከመይ ማህጸንኪ ጀጋኑ ዘፍሪ። ካብቲ ባሕሪ ከብደይ ዘውጻእክዎ ዓሳ፣ ቅያታት ፍጹም ደዩ ከበሳ። ዝኾነ ወዲ ሰብ ፍጡር ናይ ዓለም ዋላ ሓደ የለን ሞት ዝቀዳደም። ደቀይ ግን ሓሊፎም በዓል ዓይኒ ኣለም ታሪኽ። ሳሕል ኣፍቅደለይ ክዕልል ምሳኺ፣ ቅያኦም ክሰምዕ ጀጋኑ ደቅኺ። ምዑታት ኮማንዶ ዓራግ ዘፍረየቶም፣ ሸፍ ነቕስላ ሰምበል ጸዊዓቶም። እንጂ ታንክታቱ ንኹሉ መኪቶም፣ ስፍሪ ክንደይ ኢለ ክገልጾ ስርሒት ናይ ደቀይ፣ ህይወቶም ከፊሎም ጸሓይ ዘብረቑለይ። ቃላት ይሓጽረኒ ክጠቅስ ዘርዚረ፣ መዘና ዘይብሉ ጅግንነቶም ጸይረ። ዘይብተኽ ሰንሰለት መግዛእቲ ስዒረ፣ ግንቦት 91 ካልኣይ ተፈጢረ። ሰምበል ተዛረቢ፣ ሰምበል ተዛረቢ፣ ማደርኪ ገንጽልለይ፣ ያ ጅግና። ተዛረቢ፣ ሰምበል ተዛረቢ፣ ማሕደርኪ ዘርግሒ። ሰምበል ተዛረቢ፣ ሰምበል ተዛረቢ፣ ማደርኪ ገንጽልለይ፣ ያ ጅግና። ሰምበል ተዛረቢ፣ ሰምበል ተዛረቢ፣ ማሕደርኪ ዘርግሒ። ማደርኪ ገንጽልለይ፣ ያ ጅግና። ራይ ባር፣ ሃይ ኢልኩም ንተኾንኩም ክሪኤ። ኦኬ። ጓል ቀሺ ራህዋ። ራህዋ ቀሺ፣ ጓል ቀሺ። ራህዋ ቀሺ፣ ጓል ቀሺ። ሃሎ፣ ጓል ቀሺ። መርሓባ ሄኖጋ፣ ደሓን ዲኻ? ዋላ፣ ዋላ፣ ከምዚ ትርእይኒ ገጸይ ዝበርሀ፣ ድምቕምቕ ዝበለ፣ ሕጉስጉስ ዝበለ። ሎም ተሓይሽካ ብትማል፣ ትማል ደኺምካ ግዲ ኮይንካሲ ከምዚ ብዓውዲ ዝወዓለ መሲልካ። እሞ ኩሉ ግዜ ዶ ኣላ፣ ሓደ ሓደ ግዜ እኮ ብጎቦ ምትሳእ እውን ኣላ እንድያ፣ ጠፊእኪ ዶ ኮይኑ? ሓቅኻ ኣለኻ፣ ብቋይ ኣብታ ጥቓኻ ትቕረብ ነይራ፣ ኣበይ እሞ፣ ከምዚ ከማኺ ለባም እዩ ዝፈልጦ ጓል ቀሺ፣ ኣበይ ኢሉ እሞ በዓል ኣብዚ ዘለዉ፣ በዓል ግርማይ፣ በዓል ኣስመሮም፣ በዓል ዘርኣይ፣ ኣበይ ኢሉ እሞ ነዚ ልብኺ? ጸገም የለን፣ ጸገም ብባጉ ጸባ ቀሪባ ኣላ፣ ከምኡ ሃሎ ዶ ትብል ኣለኻ፣ ባጉ ጸባ እያ ትጸንሓካ፣ ውዕ ሓቢቢ። ኣበይ፣ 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 እማንኪ፣ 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 እማንኪ። ኣብኣ ተኸይደ ደኣ ፈልጣ እየ እንታይ ከም ዝሰቲ። ጸገም የለን። ሕራይ ጸገም የለን፣ ቀሪባ እያ። ናይ ሎም ምሸት ኣርእስትና፣ ብጸይቲ ጓል ቀሺ፣ ተኣምኖሉ ኢካ ድቅስ ሕደር እያ ትብል፣ ነዚ ዘሎ ህሉው ኩነታት ማለት እዩ። እስኪ ገለ፣ እወ። ገለ በልና። እወ፣ ገለ ክንብል እምቢና፣ ሕጂ ተኣምነ ርኢኻስ ድቅስ ሕደር እንድዩ። ኣይኮን ደለሚ ኮየ ለቢስና፣ ከራባታ ባድላ መሊስና፣ ብኣየር ተሰቒልና፣ ማኪና ጌርና ተዛዊርናሲ፣ ኦትኳኹይቶ እናወግኦም ከሎ ሓለፍትና ርኢኻ ኣብ ጥውይ ከብዶም ሚላኖ ተኸዲኖም፣ ነዚ ገይሮም እዮም ርኢኻ ንጸላእትና ዘመርኮኽዎም ነይሮም። ሄኖክ፣ ታሪኽ ኣሎ። ናይ ጀኔቫ ኣለና፣ ናይሮቢ ኣሎ። እዚ ሕሉፍ ታሪኽ እኳ ኣሎ። ነዚ ረሲዕናሲ ኣብቲ ናይ ሽዑ ግዜ እተን ሓያላት ሃገራት በዓል ሶቭየት፣ በዓል ኣሜሪካ፣ እዞም ኩለን ንደርጊ ኣጆኻ ኢለን ስጋዕ ኮራርምቲ ክዕጥቆ ከለዋ ሽዑ ኣይተመርከኽናን። ድሕሪ ባይታ ምርኣይ ከማን ኣገዳሲ እዩ። እዚኣ ስቕ ኢልካ ካብ ኣፍንጫኻ ከይርሓቕካ መልሓስካ ዝሃበካ ምዝራብ እኮ ጽባሕ ንግሆ፣ ከይጠረጣ ከይኩርመያስ ምስ ጠረጣ ኩርመያ ምስ ተዛረብናዮ፣ ቢጣጦ ምስ ኮነ መርናቡ ጸገም ኣለዎ ክነግረካ። ጸባ ሃመማ ምስ ኣተወ ትጉሕፎ እምበር ኣይትእክቦን ኢኻ። ምኽንያቱ ሕጂ ኣፍና ክእከብ ኣለዎ፣ ንዛረቦ ክንፈልጥ ኣለና። ወላ እቶም ከም ገለ ኮይኖም ዘለዉ ከማን፣ ኣብ ዋጋ ዕዳጋ ኣይነእትዋ ነዛ ሃገር። ከመይ ኣባህላይ መሲሉ እኳ ነቲ መንግስቲ ጽልእ ኣዕልዎ፣ ወላ ቅጭ ኣምጺሎም ኣሎ ምሽ፣ ወላ ጽረፍዎ፣ ድልየቶም በልዎ። ኣብ ናይ ሃገርና መጺና ግን ንምንታይ ሓንጎል ሰብ ንጠዊ ኣለና? እናተረዳእና ንጠውዮ እኳ ኣለና። እቶም ዘይተረድኦም ምበሃል ኢሎም ዝዛረብዎ ዘለዉ ጋገዩ እዮም ዘለዉ። ደገፍቲ ተባሂሎም ድዮም፣ ኣሕዋት ተባሂሎም ዝገብርዎ ዘለዉ ጽባሕ ምእርናቡ ክጽግሞም እዩ። ምኽንያቱ ድሕሪ ተበቲኻ ተበቲኻ እያ፣ ተወዲኣ እያ። ምኽንያቱ ብቐሊል ዘይለዓሉ ሓለፍትና እዮም ዝትንከፉ ዘለዉ። ካብኡ ዝኸፍእ፣ ካብዚ ዝዛረብዎ ዝኸፍእ ዘረባ የለን ክነግረካ። ከምቲ ሸፋቱ ዝበሉና፣ ከምቲ ባንዴራ ዘቃጸሉ፣ ከምቲ ንስዋእትና ደከሻመሹ፣ ኣብኣ ኢና ንሰርሖም። ኣብዚኣ ኢና ነንብረላ እታ ጉዳይ። ቀደም ኣነ ክነግረካ፣ ቀደም ኣብ ናይሮቢ ክኸዱ ከሎ፣ ኣብዚ ናይ 90 ማለት እዩ፣ ፈንቅል ክእቶ ከሎ፣ ሓለፍትና ሽዑ ኣብ ናይ ሰላም እዮም ከይዶም ነይሮም። በዚ ሓደ ኢዶም እንተ እናተባሃለ እዮም ዝኸዱ ነይሮም። ምኽንያቱ እናጻረዩ፣ እሾኽ እናጸረጉ እዮም ዝኸዱ ነይሮም። ኣብዚ ግዜ እዚ፣ እቶም ኣብኡ ዝኸዱ ሓለፍትና ከመርክኽዎም ዝኸዱ ሰባት ነይሮም እዮም። ከስምዑ ክእሉ እዮም ተባሃሉ። ካብ ኢትዮጵያ ዓበይቲ ሰባት ኤርትራውያን ነይሮም፣ ሓንጎሎም ዝተውሰሱ፣ ገንዘብ ተገዚኦም። እንታይ ኢሎሞም መሲሉካ ሽዑ ንሓለፍትና? ከም ታሪኽ ክነግረካ ሄኖክ፣ እስኹም ሲ ንኢትዮጵያ ሲ ክንደይ ሚልዮን ምዃና፣ ሽዑ 90፣ 60,000 እያ ትበሃል ነይራ፣ 60,000 ሚልዮን። ንሕና ከዓ ሰለስተ ኢና ንበሃል ነይርና። ምስ መን ኢኹም ትጸምዱ ዘለኹም? ደሓን፣ እቲ ቀደም ከማን ካብ ኣፍ ደገ ኣስመራ ንሳሕል ኢና ተመሊስና። ሕጂ ኣብ ኩርሲ ኮፍ ኢልና ንረትዓሉ ግዜ፣ ኣብ ኲናት ኣቲና ንስዕረሉ ግዜ ኢና በጺሕና ዘለና። ጸገም የለን ኢሎም መሊሶምሉ። ዘመዱ እዮም ሰዲዶምሉ ነቲ ናይ ሽዑ ዝነበረ ሓላፊና ካብ ኢትዮጵያ ክነግረካ። ደሓን እንታይ ኢሉ እቲ ካብ ኢትዮጵያ ተሰደደ ኤርትራዊ? ንኩንታል ጣፍሲ ንስኹም ርብዒት ስገም ኣይትኣኽሉ፣ ንኩንታል ጣፍሲ ከመይ ጌርኩም ኢኹም ክትክእልዎ እንተሎምሲ፣ ናይ ኩንታል ጣፍ መጥሓኒት ማኪና ኣለና፣ ጸገም የብልካን፣ ተጣሒኖም እዮም ጽምኒ ሕጂ። ሕጂ ኸ ዓወት ኣባናያ፣ ኣብዛ ዓመት 2 ዓመት ኣበይ ከም ንበጽሕ ክትፈልጥ ኢኻ ኢሎም መሊሾም እዮም። እዚ ዘመርኮኹ ሓለፍትና ሕጂ ኣብ ኣዲስ ኣበባ ከይዶም ኣብ ኣፍንጮም እዮም ከይዶሞም ክነግረካ። ኣብ ኣፍንጮም ኮይኖም በፍንጮም ክሕዝዎም እዮም ከይዶም። እንታይ ደኣ ኢኹም ትብሉ ነይርኩም? ሰላም ደሊኹም? እወ፣ ውጽልና ጥራሕ እምበር ሰላም ከምዚ ኢና። ሽዑ ዋጋ ዕዳጋ ይኸውን። መንግስቱ ሃይለማርያም እታ ገመድ ኣብ ናይ ባጽዕ ምስ ኣተወቶ ዓሰብ ግደፉለይ እምበር ክወጽኣሎም ብዘይ ገለመለ እዩ። ክንህብ ነርና እንተንኸውን ዓሰብ፣ ክንድመር ሓሲብና ነርና እንተንኸውን፣ ኣብ ሰገነይቲ፣ ግንባር ደቀምሓረ፣ ኣብ በረንቱ ስጋዕ ናጽነት ምስ ተወድአ ከማን ደርጊ እንዳኸደ ከሎ ኣብ በረንቱ ተኸፍሉ ጀጋኑ ኣለውና ክነግረካ። ኣይምጠፋእናን ነርና ስጋለት ቀጣን፣ ዓሰብ ሂብና ኣይምተሰገረን ነይራ ስጋለት ቀጣን። ምተረፉ ነይሮም እቶም ኣብኡ ጠፍኡ። ኣብ ግንዳዕ ተሰውኡ ምተረፉ ነይሮም። ኣብ ዋጋ ዕዳጋ እትዉ ነይሮም ተዝኾኑ። እዚኦ ሓለፍትና እዚኦም ከምዚ ገይሮም ደስገዱ፣ እሾኽ እናተወግኡ ደስገዱስ ብነፋሪት እንዳኸዱ ሕጂ ዋጋ ዕዳጋ ክእትዉ መሬቶም ጸሓይ ምስ በረቐት 16 ዓመት ክህቡ ደልዮም ተዝኾኑ ቅድም ካብቲ ዝተፈርደ መሬትና ውጹ ክንዳነ ዲያሎግ ክንገብር እዚኣ እያ ናይ መንግስትና። ሕጂ እንታይ እየ ክብል መሲሉካ? ብሕጂ ድጋገ ድስዕብ ኣሎ ሰብ። ኦቲ ተጋግዩ ዝዛረብ ዘሎ ኣይኮነን ተጋግዩ ዘሎ ዝያዳ። ኦቲ ዝስዕቦ ዘሎ እዩ። ኦቶም ነዚኣ ንደመር ዶ ተወሲኽና ዶ ዝብሉ ዘለዉ መጣቕዒ ክኾኖም ትንፋስ ክህብዋ ንወያነ ኢሎም እዮም እምበሪ ጠፊእዎም ኣይኮነን። ዓዲ ከም ዘይተደመረ ትፈልጡ፣ ፍርድና ቀሪባ ከም ዝኾነ ትፈልጡ፣ ዋጋ ዕዳጋ ከም ዘይንእቱ ዓድና እፈልጦ እዮም ንመንግስትና እንታይ ዓይነት መንግስቲ ምዃኑ። ፋሽስቲ ደኣ በልዎ፣ ይኣስር በልዎ እምበር ሃገሩ ሕሊፉ ከም ዘይክእል እፈልጡ እዮም እቶም ተቃወምቲ ኢና ዝብሉ። ኦቶም ተጋግዮም ዘለውሲ፣ ኦቶም ናህና ኩስትምዐን ደይሓፀባ ኣፍንጮም ፊት ደይበሉ እዚኦም እዮም ነታ ዓዲ ዘበላሽውልና ዘለዉ። እዞም ሰባት እዚኦም ከዓ ብሓቂ እቲ ዘለዎ ከባቢ ብኤምባሲ ድዮም መልሓሶም ክሕይኽሎም ክተሓዙ ኣለዎም። መንግስትና ከዓ መሬቱ ዝሸይጥ ኣይኮነን ሄኖክ። ሕጂ ነዊሕ እንተዛረብኩ ይኣኽሎ፣ ሕጂ ምእንቲ ከይነውሕ ከዓ ንካልእ ሰብ ክኸውን። Thank you። ኣዝየ የመስግነኪ ጓል ቀሺኖ፣ የቐኒለይ። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኺ፣ የቐኒለይ። Thank you። ሽኩረን ኣነ ከማን። ኦኬ። ሕራይ። ማዳ፣ ማዳ ግርማይ፣ ማዳ ግርማይ፣ ማዳ ግርማይ። ሄሎ ግርማይ። መርሓባ፣ ከመይ ኣምሲኻ? ሰላም፣ ሰላም፣ ሰላም። ክንደይ እኳ ጽቡቕ። ክንደይ እኳ ኼር ድዩ? እቲ ድምፅኻስ ከምኡ እዩ ዝመስል ዘሎ። ዋ፣ ንዓ ሕዝር ኣንተ ኸይኮ። ኣብረኹ። ትሕሾ፣ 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 ትሕሾ ግርሜሶ። ሕራይ እሞ ናይ ሎሚ ምሸት ኣርእስትና ትከታተል ኣለኻ ዲኻ? ኣነ እኳ ሕጂ ኣብ መንጎ ዕድየ ብዙሕ ኣይተኸታተልኳን። እንተኾነ ግን ናይ ሕጂ ኣይኮን ዘገድሰንስ ናይ ዝሓለፈ ኩሉ ትገብሮ ነገራት ማለት እዩ። ብትገብሮ ዝነበርካ ኩሉ ነገራት ብዘገድስ ናይ ሎሚ ናይ ሕሉፍን ናይ ህልውን። ግርሜሶ። ዓቢ መምህር ኢኻ ነዞም ናይ ወለዶ፣ ዓቢ መምህር ኢኻ ብልቢ ብዘይቀልዓለም። Thank you, thank you ግርሜሶ፣ thank you መዳ፣ thank you። ወለዶ ዝኾነ መስመርካ ሕማቕ ኣሎ መድሃነ ግርማይ። ሃሎ። ሃሎ መድሃነ ግርማይ። መስመርካ ሕማቕ ጸኒሑ፣ እስኪ ተዛረብ፣ ተዛረብ። ብዝኾነ ክብሎ ዝደሊ ቀጽሎ። ብዝኾነ ነገራት ዘይምትዕንቓፍ ኣብ ጎንኻ ኣለና። ኦኬ፣ ኦኬ፣ ሕራይ መድሃነ፣ ኣነ እውን የመስግነካ። Thank you። ሕማቕን ጽቡቕን ኣብ ትገብሮ ሃገራውያን ከዓ ኣብ ልብኹም ጌርኩም ነዞም ንኣሽቱ ዘይምስማዕ። ሕራይ፣ ሕራይ ሜዳ ግርማይ፣ ኣነ እውን የመስግነካ ብስመይ ምስ መደብ ደቂ ሓደ ልቢ። Thank you። ዘገድስና እዋናውን ኣገዳስን ደኣ እምበር ኣብ ናይ ውልቅኹም ናይ ውልቅኹም፣ ኣብ ናይ ሃገርካ ናይ ሃገር ዝኾነ ደሓን ሕጽር ኣቢለ ክነግረካ ብጣዕሚ። Thank you። Thank you ሓቢቢ። Thank you ሓቢቢ። ቀኒለይ። ቀጽሎ፣ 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 ጸጽቡቕ ንዓና። ኦኬ። ንዓኻ እውን። መርሓባ፣ መርሓባ ግርማይ። ቻው። ኣብ ሕማቕ ቦታ ስለ ዘለኹ እምበር ሶሪ። ኦኬ፣ ብዙሕ ተዛረብ። መስመርካ ሕማቕ እዩ ዘሎ። Thank you መድሃነ ግርማይ። Thank you። ሕራይ ክብሮም። ኦኬ። ኦኬ። ኣሕመድ፣ ኣሕመድ ዑስማን፣ ኣሕመድ ዑስማን፣ ኣሕመድ ዑስማን። ሕራይ ኣሕመድ ዑስማን፣ የለኻን ኣጋጣሚ። ኦኬ። ኦኬ፣ ሕራይ። ሚንኬል ዑቕባዝጊ። ኦኬ። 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 ሃይ በሉኒ። ኦኬ። If there is peace, it is a win-win for after ወያነ, then everything is possible. Okay. Thank you, በረኸት ዮሃንስ። I wish you were here today. Okay, thank you today. Okay. ሰላም ሰላም። ኦኬ። ኦኬ። Thank you. ኦኬ፣ thank you. ራይ ሃይ በሉኒ። ኦኬ። እሞ ሓንቲ ሙዚቃ ዶ ከጋብዘኩምስ ዋላ እንታይ? ሓንቲ ግጥሚ ኣላትኒ እስኪ። እታ ግጥሚ ርኢኹም ሕጂ ንሎሚ ምሸት ትኸውን እያ። መን ፈልጥ? ተኣምኖ ልኢካ ድቅስ ሕደር እንድያ። ሕራይ ከግጥማ ዶ? እስኪ፣ እስኪ፣ እስኪ። ዋላ ክገድፋ፣ ክገድፋ፣ ክገድፋ። ዝያዳ እንታይ ግጥሚ ኮይና ከይትብሉ ግን ጽን በሉ። እዝንኹም ኣጸቢቅኩም። ሕራይ። ነስግድ እምበር ኣይንሰግድን። እወ ነስግድ እምበር ኣይንሰግድን። ጸወታ ወያነ ኣብቂዑ፣ ሓይሎም ደኺሙ ተጸንቂቑ፣ ሓቅና ደሚቑ፣ ጸሓይና በሪቑ፣ ጸበባና ኣብቂዑ፣ ሰላምና ጠጢዑ። እወ ሰላምና ግን ጠጢዑ። ሳላ ዘዕበና ልቦና ብዓቕሊ ተጸሚምና፣ መንግስትና ህዝብና፣ ህዝብን መንግስትን ኢድን ጓንትን ኮይንና፣ ንልእላውነት ሃገር ክቡር ዋጋ ከፊልና፣ ንዓለም መልሓሳ ኣቖርጢምና፣ ብረሃጽና ሃገር ሃኒጽና፣ ብደምና ሃገር ኣውሒስና፣ ንጸላእትና ኣብራኾም ሰቢርና፣ ነስግድ እምበር ኣይንሰግድ ኢና ንሕና። እወ ነስግድ እምበር ኣይንሰግድ ኢና ንሕና። ብቁጽርና ውሑዳት፣ ብሓድነትና ብዙሓት፣ ብጥምረትና ሓያላት፣ ብጽንዓትና ተባዓት፣ ብመኸተና ዕዉታት። እወ ብመኸተና ዕዉታት። ኣታ ህዝቢ ክንደይ ልብኻ ይዓቢ። እወ ኣታ ህዝቢ ክንደይ ልብኻ ይዓቢ። ህርኩት ከም ንህቢ፣ ርህሩህ ከም ነቢ፣ ለዋህ ከም ርግቢ፣ ንመስዋእቲ ዘይትኽፈል ዓስቢ። እወ ኣታ ህዝቢ ንመስዋእቲ ዘይትኽፈል ዓስቢ። መዳርግቲ ኣልቦ ኢኻ ኣታ ህዝቢ። መዳርግቲ ኣልቦ ኢኻ እወ ኣታ ህዝቢ። ሰዓረ ዶ ክብለካ ሰዓረ፣ ሰዓረ፣ ህዝቢ ኤርትራ በዓል ስረ። መንገድኻ ኩሉ ዓወት ዘበሰረ፣ ብልሓትካ ኩሉ ዓወት ዘበሰረ፣ እወ እታ ኤርትራዊ በዓል ስረ። ድባብ ኢለ ክሰምየክን ኣዴታተይ፣ ኩሉ ሳዕ ሰብ ስረ። መን እሞ ኣሎዩ ንዓኽን ዝሰዓረ? ሓንቲ ፋብሪካኽን ናይ ጀጋኑ መፍረ፣ እወ ሓንቲ ፋብሪካኽን ናይ ጀጋኑ መፍረ። ዓለም ኣዛሪብክን ዕጡቓት ሰብ ስረ፣ ንዓለም ኣዛሪብክን ኤርትራውያን ኣዴታት በዓል ሰብ ስረ። እወ ሓንቲ ፋብሪካኽን ናይ ጀጋኑ መፍረ። ተሰዊእና ሃገር ኣምጺና፣ ሞጒትና ብሕጊ ረቲዕና፣ ብረሃጽና ሃገር ሃኒጽና፣ ንውሉድ ወለዶ ዶባትና ውሒስና፣ ብኽቡር ደምን ኣዕጽምትና፣ ምረትን ቅንጅሕትን ኣሕሊፍና፣ በኹርን ሕሳስ ልደን ከፊልና። እወ በኹርን ሕሳስ ልደን ከፊልና፣ ብሓበራ ኣስላምና ክስታና። ብሓበራ ኣስላምና ክስታና። ኣታ ህዝቢ ብኸመይ ክገልጾ ክብርኻ? ዓለም እኮ ጠፊእዋ መፍትሕኻ። ንኣሜሪካን እንግሊዝን ስረ ዘፍታሕኻ፣ እወ ነዘን ሓያላት ክልቲኤን ሃገራት ስረ ዘፍታሕኻ። ኣታ ህዝቢ ኤርትራ ካብ ሶቭየታውያን እኳ ምስ ተማህራ፣ ዘዝተበገሳ ኣእጋር ምስ ተሰብራ፣ ካብዚ እኳ ብዙሕ ምስ ተማህራ፣ ከም ዘይሰግድ ሓያል ህዝቢ ኤርትራ፣ እወ ከም ዘይሰግድ ሓያል ህዝቢ ኤርትራ። ኣባ ጎብየ እባ ርኢኻየን ንዓለም ብዓለማ፣ በዓል መትከል ጽኑዕ ዕላማ፣ ብሰንኪ ኤርትራ ዓለም ንሰላም ኣሚማ። እወ ብሰንኪ ኤርትራ ዓለም ንሰላም ኣሚማ። ጅግንነትን ሰላምን ወናኒ ናይ ዓለም ኣርማ። ጅግንነትን ሰላምን ወናኒ ናይ ዓለም ኣርማ። እወ ንስኻ ኣታ ሰራሒ ቅያ ህዝቢ ኤርትራ። ተስግድ እምበር ኣይትሰግድን፣ ተስግድ እምበር ኣይትሰግድን። ክብርን ሞጎስን ንሰማእታትና፣ ወትሩ ዓወት ንሓፋሽ። የቐንየለይ። ሕራይ እምበዓር ሃይ ዝበልኩም እንተለኹም ክሪአኩም እየ። ኦኬ፣ ዕድል ሃቦ። ራይ ሃይ ኢለካ ኣለኹ። ጉዕዘ የወዳእኹን እንተለኻ መልሲ መልሰለይ። ኣለኻ ዶ? ኣለኻ። ኦኬ። ሕራይ ባዕለይ ክድውል እየ። Please leave a message. ኦኬ፣ ወና ቢዚ ኣሎ ማለት እዩ። ሕራይ ሕጂ እውን ሃይ ተትብሉኒ ጽቡቕ ነይሩ። እንተዘይኮነ እቲ ግዜ ክንቁጠብ ኦረዲ ባዕለይ ተጀሚረ ከዓ ጸገም ኣለኒ ናተይ። ሓንሳብ እንድሕር እታ ጽርግያ ኣትየያ ኣብ ሃይወይ እንድሕር ኣትየ ምምላስ የለን። ትፈልጥዋ ኢኹም ሕጊ ናተይ። ስለዚ ሲ ቅድም ቀዳድም ንዓኹም ዕድል ምሃብኩ ነይረ። ምዑታት ደቂ ምዑታት ግን ሃይ ዝበለ ሰብ የለን። ሃይ ዝበለ ሰብ ተዘየለ ኣብ ሙዚቃ ካብ ንሕልፎ ግዜ ግን ኣነ ባዕለይ ክትንትኖ እየ በቲ ዓቕመይ። ትሕግዙኒ ከዓ ንስኹም በቲ ጽሑፍ ጌርኩም ሕግዝ ተበልኩም ንጽቡቕ እዩ። ሓቀይ እንዴ? ሕራይ እምበዓር ኣርእስትና እንታይ እያ ትብል ዘላ ናይ ሎሚ? ተኣምኖ ልኢካስ ድቅስ ሕደር። መን እዩ ደኣምኖ ልኢኹ? መን እዮም ከቶም ልኡኻት? ንዘክር፣ ንድሕሪት ንመለስ፣ ከምዚ ጓል ቀሺ ክትብሎ ዝጸንሐት። ህዝቢ ኤርትራ ካብቶም ሓያላት ዓመፅቲ ኢና ዝብሉ ብጸሊም ኮኾብ ዝፍለጡ ብጸሊም ኮኾብ ዝፍለጡ ብሓይሊ ካብ ኣፍሪቃ ዝሓየሉ ከምዚ ዝበለቶም ናይ ሽዑ ግዜ 60 ሚልዮን 70 ሚልዮን ምስ 3 ሚልዮን እሶም ሓደ ኩንታል ንሕና ከዓ ሓንቲ ፍረ ጣፍ ማለት እዩ። ስለዚ ሓንቲ ጠሓኒት ኮይና ከምቲ እሳ ዝመሰለቶ ማለት እዩ። ስለዚ ንድሕሪት ገጽና እንተዘኪርና ውድብ ህዝባዊ ግንባር እዞም ሕጂ ተጣቕዑ ዘለኹም ዓሰብ ንኢትዮጵያ ተዋሂባ እያ። ተደመሮ ትግርኛ ዘይትፈልጡ ተኾንኩም ዜሮ ክላስ ኢልናኩም ኣለና። ተምሃሩ፣ ክትመሃሩ ከዓ ግድን እዩ። ህዝቢ ኤርትራ ምስ ኦሮሞ ኣይድመር፣ ምስ ኣምሓራ ኣይድመር፣ ምስ ትግራይ ኣይድመር፣ ምስ የመን ኣይድመር፣ ምስ ሱዳን ኣይድመር፣ ምስ ጅቡቲ ኣይድመር። ህዝቢ ኤርትራ ምስ መን ተደሚሩ ናጽነት ኣምፂኡ? ትሽዓተ ብሄራቱ ኣብ ሓደ ቅርዓት ወይ ኣብ ሓደ ቁራዕ በሲሉ ሃይማኖት መመኽኔታ ከይተጠቐመ፣ ዓሌትን ኣውራጃን መመኽኔታ ከይተጠቐመ፣ እስኪ ጽንሑ። ኦኬ፣ ሓንሳብ። ኦኬ፣ ሓራይ ሓበሬታ ድኾነ መፂኒ። እዚ ኩሉ እዚ ህዝቢ ኤርትራ ብትሽዓተ ብሄሩ ኣብ ዘለዉ እቶም ትሽዓተ እቶም ዘይትፈልጡ ትግርኛ ከሪአኩም። እዚኦም እዮም እቶም ናይ ህዝቢ ኤርትራ ተደመሮ። ትግረ፣ ትግርኛ፣ እ? ትግረ ተደመሮ ብሌን፣ ብሌን ተደመሮ ሕዳረብ፣ ሕዳረብ ተደመሮ ኩናማ፣ ኩናማ ተደመሮ ናራ፣ እ? እዚኦም እዮም ተደሚሮም እቶም ትሽዓተ ሓንቲ ልቢ ይውንኑ። ሓንቲ ኸ ዕላማ ኣላቶም። እታ ዕላማ ኸ ኣብዚ ናትልኩም እታ ሰንደቕ ዕላማ ትበሃል እዚኣ እያ። እዞ ኣብዚ ትርእይዎ ዘለኹም ቀይሕ ደም እሱ ናይዞም ኣብኡ ተሰቒሎም ዘለዉ ደቆም ደቂ ደቆም እዩ። ንኤርትራ ኸ ነዛ ባንዴራ እዚኣ ምስ ኣምሓራ ምስ ኦሮሞ ክድምራ ዝኽእል ሰብ ኣሎ ድዩ? እንታ ምድማር ቅድም ከረዳእኩም ስለ ዝደለኹ እየ። ምስዚ ሕጂ ዘሎ ወቕታዊ ኩነታት እንታይ ይብሉ መስለኩም ኣቦታትና? ኢትሽፈግ ሻፍግ ዕውር ወልድ ይብሉ። ኣብ ኣቦታትና ከምኡ ኢሎም እዮም ዝመስሉ። ኣይትተሃወኽ፣ ህወኽ ዝቑላዕ ወልድ ማለት እዩ ብትግርኛ። ተኣምኖ ልኢካ ድቅስ ሕደር ክንበሃል ከለና ውድብ ህዝባዊ ግንባር በሊሕ ከም መላፀ፣ ብልሂ ከም ሃዋርያ፣ ጅግንነት ከም ጎልያት እዩ። ንትምክሕቲ ኢልና ዘይኮንና ኣካሎም ስለ ዝኾንና፣ ደቆም ስለ ዝኾንና፣ ውላዶም ስለ ዝኾንና ብሓድነትና ንመካሕ፣ ብትብዓትና እንተተመካሕና እውን ከም ጃህራ ዘይኮነ ብሓቂ ብግብሪ ዝተራእየ ማለት እዩ። እዞም ጎረቤትና ቻይና ንሕና ኸዓ ሓንቲ ቁንጣሮ ኢና። ብብዝሒ ንሰዓር ነርና እንተንኸውን ብሽንቶም ጥራይ ኣብ ባሕሪ ማእተና፣ ብተሃዲዶም ጥራይ ከዓ ቀደም ምጠፋእና። ሓንትን ንሓዋሩን ኣብ ሻድሻይ ወራር ንጥፍኣትና ህዝባ ዘይኮነስ መሬታ እምበር ህዝባ የድልየናን ክበሃል ከሎ ካብ ወዲ 5 ዓመት ንላዕሊ ቀንፅልዎ ሕረድዎ ክበሃል ከሎ ዘመነ ሃይለ ስላሴ ዘመነ ደርግ ሽዕኡ ንሓዋሩ። ኦኬ፣ መፂኻ ዲኻ ወዲ በርሀ? ደየለኻ እንዲኻ ፀኒሕኻ? ኣነ ምጀመርኩኻ ፀገም ዘሎ። ኦኬ፣ ደዊለልካ ፀኒሐ እኮ። ኣራይ። ሃሎ፣ ወዲ በርሀ። ሃሎ። ኣለኹ። ከመይ ኣምሲኻ? ከመይ ኣምሲኹም? ፅቡቕ፣ ከመይ ኣምሲኻ? ዕድል ሃበኒ ኢለካ እንዴ፣ ግን እቲ ብውሽጢ ኣትየ ስለ ዘይፅሕፍ ፀገም ኮይኑ ገለ። እዎ፣ ደዊለልካ እኮ ፀኒሐ፣ ቢዚ ፀኒሕኻ። ኖ፣ እታ ሓንቲ ክልቲአን ስለ ተኸፊተን ዝነበራ እዩ ፀጊሙ ሓቅኻ። ኦኬ፣ ሕራይ፣ ቢዚ ግን ክብለኒ ፀኒሐ። ብዝኾነ ግን ዌልካም ኣቦና ወዲ በርሀ። እዎ፣ እንታይ እዩ፣ ኣነ መጀመርያ ካብ ታሕቲ ንላዕሊ፣ ካብ ላዕሊ ንታሕቲ ኩልኹም ደቂ እዚ ክቡር ንዝመፆ ዝፀውር ፀዋር ህዝቢ፣ ለዋህ ህዝቢ፣ ብሩኽ ህዝቢ፣ ጅግና ህዝቢ፣ ግዜኹም ኣሰዊእኹም ኣብዚ ቀንፈዘው ትብሉ፣ ርእይቶኹም ትህቡን ትሓቱን ትርእዩን ትጭነቁን ጭንቀት ትፈትሑን ዘለኹም ክብርን ሞገስን ንዓኹም ኮይኑ ሰላምታ ኣብፅሓለይ መጀመርያ። ቴንኪው፣ ሰላምታኻ ጣዕም። እወ፣ እንታይ ኣነ ዋላ ኣብዚ መፂእኻ ዝፀናሕካ ትርእስቲ ናይ ብጣዕሚ ናይ ሊቃውንቲ መድረክ ዝጠልቦ ኢኻ መፂእኻ። እቲ ትብሎ ዝፀናሕካ ግን ግዜ ከይወስደልና ሰብ ሰሚዕዎ ተሰኒዱ ዘሎ ጉዳይ እዩ። ሕጂ ናይ ሞት ፅናሕ ናይ ሕልፈት ፃኸ ኣብዚ መድረክ ኣምፂእኻዮ ዘለኻ ቁሩብ ኣብ ልዕሊ እቶም ተዛረብኩሞ ዘለኹም ናይ በዓል ጓል ቀሺ ክውስኽ ስለ ዝደለኹ ፍቓድኩም ፅን ኢልኩም ክትሰምዑኒ ንዓይ ተዛራቢ እምሮ ንዓኹም ከዓ ሰማዒ መንፈስ ይሃብኩም። ቀሊል ነገር ኣይኮነን። ኦኬ፣ ሕራይ፣ ዌልካም ወዲ በርሀ። ስለዚ ኣብዚ እንታይ ክብል ኣነ ርሑቕ እንድሕሪ ከይድና ከምቲ ዝተባህለ እዩ። ሓንቲ ኣብ ዘለዎ ከሎ ተደመሮ ዝጎደሎ ኢልና ሕጂ ንሕና ኣብ ክላስ ንእትዎ ኣይኮነን። ብመሰረቱ ንሕና ዘይኮነ ብዛዕባ ተደመሮን ዝጎደሎን ሕጂ ንጫውጫውታ ዝፍጠር ዘሎ ናይ ዓቕሊ ፅበት እምበር ኤርትራ ድሕሪ 1993 ወርሒ 4 ዕለት 21፣ 23፣ 24፣ 25 ረፈረንደም 99.8 እወ ንናፅነት ድሕሪ ምድማፅ ምስ ዝድመሮ ነገር የብላን ኤርትራ ኤርትራ። እዚ ኣርባዕተ ነጥቢ ክግበረሉ ይግበር። ግደፎ እቲ ክብሪ ዋጋና፣ መስዋእትነትና፣ ህዝብና፣ እቲ ናይሮቢ፣ እቲ ናይ ገለ ኩሉ ሓቂ ኮይኑ ቦትኡ ከቋናፅቦ ደልየ ኣይኮንኩን። ኣብ ሕጋውነት ኢና ንዛረብ። ካብ 1994፣ 93 ወርሒ ጉንበት ከዓ ነዛ ህያው ባንዴራና ኣይ ባንዴራ ዝብላን የለን። ክልተ ነጥቢ። መንግስቲ ኤርትራ ውልቀ መላኺ ድዩ፣ እምባገነን ድዩ፣ ዓማፂ ድዩ፣ ሽፍታ ድዩ፣ በረኻ ድዩ፣ ብዘየገድስ ፕሬዚደንት ሃገር ኤርትራ ተባሂሉ ኢሳያስ ኣፈወርቂ ጽዋዕ እሞ ሕጋዊ ካቢነ ዘለዎ ብዓለም ዝፍለጥ መርሕነት ዘለዎ መንግስቲ ዘለዎ ቅርፀ መንግስቲ ዘለዎ መሰጋገሪ ሲቪላውን ገበናውን ሕጊ ዘለዎ ምዃኑ ግዜ ክንወስድ ኣይደልን። እንታይ ክብል ደልየ፣ እዚ ዘለና ሚድያ ሰፊሕ ስለ ዝኾነ ናይ ውልቅና ስለ ዘይኮነ ናይ ምውድዳር ክሰምዕ ዝደለ፣ እዚ ዘለዎ ይስማዕ፣ ዓይኒ ዘለዎ ይርአ፣ ሓሳብ ዘለዎ ከዓ ሓሳቡ ከም ስለ ዝደሊ እየ ዝዛረብ ዘለኹ። ኣብዚ ከዓ ብሞጎት ብኣይዲዮሎጂ ስነ ፍልጠት ክካዕ ዝደለ ይምፃእ፣ ዋላ ርእይቶ ሃብዎ በጃኹም። እዞም ሃጠው ቀጠው ክፃረፉ ግዜ ወርቂ ዘጥፍኡ ብዛዕባኦም ኣይንዛረብ። ዋላ እቶም ንሕና እውን እቶም ፈውሲ ሓሞት ኢሎም ዝሓረጓት ሓሞት ዝሰኣኑና ደገፍቲ ኢልና ኣብቲ መፂና ኮንቶ ፈንጢ ንውዕሎ ኣነ ኣብኡ ትዕግስቲ ኣለኒ ኣየድልየናን እዩ። ናይ ብሓቂ ሕጂ ዘን ኣርእስቲ ናይ ዝመፃ ዘለዋ ክዛረብ እየ። ስማዕ ኣለኹ ዶ ሄኖጎይ? እወ፣ እወ፣ ስማዕ ኣለኻ፣ ስማዕ ኣለኻ ዝበረ። እወ፣ እንታይ ስለ ዝኾንኩ እየ፣ ዋላ ካብ ካልእ መደብ ተዓዲመ ሎሚ ፍጹም ኣርእስትኻ ሰሚዐ ዓንተወይ ጎፍ ኢላትኒስ ግድን ክህልዋ ኣለኹ ስለ ዝበልኩ እየ። መጀመርያ፣ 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 ጠቅላይ ሚኒስትር ኢትዮጵያ ፈጻሚ ኣካል ኢህወደግ ብኣኼብኡን ብሕጋውን ብቅዋሙን ብቅዋሙ ዘፍቅደሉ ጉዳይ ኤርትራ ዘይኮነስ ጉዳይ ውዕል ኣልጀርስን ውሳኔ ዶብን ብዘይ ቅድመ ኩነት ክንትግብር ውሳኔ ኣሕሊፉ ኣሎ። ናይ ዕዮ ወይ ከዓ እቲ ፈጻሚ ኣካል ድሕሪ ምባል እንታይ ክበሃል ከም ዝቐነየ ከዘኻኽር እደሊ። ንሕና ስቕ ኢልና ኣይንሕለፍ። ዳስ ኣብ ተተኽለሉ ጓይላ ኣይንሳዕስዕ። ምስ ንፋስ ኣይንስዓቦም ነዞም ጽሉላት። ኣበይ ደኣ ኸደ? ደሓን እቶ ተዓወት። ሕጂ ቁሊሕ ኣይብልዋን እዮም። ሻዕብያ ሕጂ ብኣፎም ተታሕዙ። ሕጂ ኣይ ሰላም ኣይ ኩናት ዝብሉላ ዝነበሩ ምሕዚ ሰኣኑ። ኣብ ዓዲ ሃሎ ተኣኪቦም ኣለዉ። ኣብ ዓዲ ኣቤቶ ተኣኪቦም ኣለዉ። ክበሃል ከም ዘይቀነየ መርሕነት መንግስቲ ኤርትራ፣ ህዝባዊ ግንባር ሓርነት ኤርትራ፣ እቲ ዝምልከቶ ኩሉ ትካላት ነዚ ጉዳይ እዚ ዝምልከቶ ኢና ንብል። ተኣምኖ ልኢካት ኣይተሪፍኒ ዝብል ከዓ እዚኣ እያ እታ ሓቂ። ምክንያቱ ሕጋዊ መርሕነትካ ዘይሕጋዊ ገይሩ ካብ ሕጋዊ ክሳብ ዘይነቐፍካዮ እሱ ዝገበሮ፣ እሱ ዝበሎ፣ እሱ ዝሰርሖ ክትትግብር ብትእዛዙ ክትከይድ ሕጊ እዩ። ምናልባት ሓደ ሓደ ዝንቡዓት እንታይ ክብሉ እዮም ኣብዚ? ብየበለኩም ኢኹም ትኸዱ። እወ ዘለና። ካብ ደለና ንኸደሉ እንታይ እዩ? ካብ ቅዋምና ወፃኢ ጽባሕ ንግሆ ኤርትራ ሃገር ኣይኮነትን እንተኢልና ኣይንቕበልን ክብለና ኣይኮነን። ስለዚ ወይ ካልእ ካብ ቅዋምና ወፃኢ፣ ካብ ሕጊ ወፃኢ ንካታዕ ብዝምልከቶ ቤት ጽሕፈት ከዓ ሸፊትና ዘይኮንና ኣብ ሕጊ። እዚ ክበሃል ከም ዘይቀነየ ኣልጉዝዶም ከይነጥረኩም ሕጂ ኮይና እታ ጉዳይ፣ ሕጂ መፂኣ እታ ፍታሕ፣ ፋይዳ ክብሉ እዮም ዝተባሃለ ብወድዕነት ከዓ መዓልቲ ሓልዩ ኣብታ ክብርቲ መዓልቲ ገዳም ናይ ሰማእታትና፣ ገዳም ከም ደብረ ዝጌን ዘይኮነሲ፣ ከም ኢየሩሳሌም ዘይኮነሲ፣ ቦታ ገዳም ናይ ገዳማት ናይ መንፈሳውያን በዓቲ ዘይኮነሲ፣ ኣዳራሽን ደብርን መዓልቲ ሰማእታትና ከዓ ኣብቲ ሓወልቲ ሰማእታት ዘለዎ ብግልፂ ናይ ሰላም ፃውዒት ጩራ ብምቕባልን ልኡኽና ንኣዲስ ኣበባ ኣምሪሕና ኣለና ምስ ተባህለ፣ ዋ፣ እሶም ድዮም ኣይኮኑን ተባሂሉ ከዓ ሽዑ ብጥርጥር ልቦም ተጨንጒዑ፣ ብዝሒ ደም ዝሓዞም ዘዕገርገሉ፣ ዘዕለበጡ፣ ዝፈልሰፉ ኣይተሳእኑ። እዚ ሚድያታት ኣብኡ ኢና ዓይንና ቆርቂሩ ዝሓድር ዘሎ። ጽንሕ ኢልካ ልኡኻትና ብግቡእ ኣዲስ ኣበባ ኣትዮም ብክብሪ ዘደንቕ፣ ብክቡር ክብሪ ስለ ዝግብኦ፣ ዓለማት እውን ኣቓልቦ ስለ ዝገበራ፣ ነቲ ዓለም ኣሰፍሊሉ ዝጸንሐ ንቀርኒ ኣፍሪቃ ጸልዩ፣ ንኣፍሪቃ ብምልእቱ እውን ጠንቂ ኣብ ዓለምና እውን ኣብ ናይ ቀይሕ ባሕሪ፣ ናይ ምዝንባዕ ጸጥታ ዓለም ለኻውን ዞባውን ምጥርጣራት ኣምጺኡ መናገድያ ኹናት ኮይኑ ዝጸንሐ ሰላም ብምስፋኑ፣ ደለይቲ ሰላም ናይ ዓለም ኣብ ዝተቐበልዎን ርእይቶ ዝሃብሉን ነቲ ሰላም ዘዕገርገሮም ልቦም ዝሃወጾም ከኣ እንታይ ኢሎም? ኣብ ኣዲስ ኣበባ ንሕና ሓደ ህዝቢ ኢና ኢሎም ዶ፣ ተደመሮ ኢሎም ዶ፣ ተቐድሖ ኢሉ ዶ፣ እዛ ትብላ ዘለኻ ዘረባ መጽያ። ዋ፣ እንታይ ደኣ ክብልዎም ደልዮም ነይሮም? ኣብ ኣዲስ ኣበባ ምስ ከዱሲ ኣፍንጫኹም ከነጉስዓኩም ኢና መጺና ክብሎም ዓዋሉ ድዮም? ኣብቲ ናይ ኣጀንዳ ንባፅዕ ሂብናኩም ኣይበሉ፣ ንዓሰብ ሂብናኩም ኣይበሉ፣ ባድመ መዓስ ኢና ንርከባ ኣይበሉ። ባዕሎም ኣለዎ። ሕጂ እውን ከምዚኦም ከምዚኦም ዝብሉ ተንተና ኣነ ኣይኣትዎን እየ። እዚኣ እታ ንሓና ዝፀልኣ ነገር። ንሳቶም በቲ ሽዑ ዝበልዎን ዝተገበርዎን ዝጠለብዎን ከምታ ዝበልካያ፣ ከምታ ክትብልዋ ዝፀናሕኩም፣ ዝኣምኖ ልኢካ ኣይተረፈን ትብል፣ ከማና ልዕሌና እኮ ይብፅሖም እብል ኣነ። ዋላ ነቲ ስልጣኖም ልዕሌና ብፅሖም፣ ዋላ ብስልጣን ዓይኒ ምርኣዮ ግደፎ ብምግዳል፣ ኣነ ሃዲመ ኣለኹ፣ ሓደ ሃዲሙ ኣሎ ስቕ ኢሉ እንጌሩ እንዳርጎደ፣ ኣብ ፍርናሽ እንዳማቱ እንዳደቀሰ፣ እሶም ግን ንስልጣኖምን ንክብሮምን ንታሪኾምን ኣይቋምሩን እዮም ዝብል መደምደምታ እያ ዝበፅሓኒ። ዋላ ነቲ ስልጣን፣ ዋላ ንስልጣኖም ንህላዊኦም ኣይቋመሩንን እዮም። ኤርትራ ክንዲ ፅፍሪ መሬት ከይህቡ 16 ዓመት ብእገዳ ክብሮም ተተንኪፉ ክፅልምሱን ክበርሁን ክሕተቱን ከይትገሹን ከይትኣትዉን ክበሃሉ ዝፀናሑ መራሕቲ ሕጂ እውን ሻቦጥ ፀሊዖም ንህዝቢ ኤርትራ ይህብዎ ዝብል ግምት የብለይን። ገይሮሞ ይፈልጡን ክገብርዎ ኣይኮኑን። ስለዚ ተኣምኖ ርኢካ እንታይ ተረፈኒ ትበል ዝብል እዚኣ ትኸውን መልሳ። ብርግፅ ፅቡቕቲ ኣጀንዳ ዝበልኳ። ካልእ ዋዕ፣ ኣበየናይ ዳስ እዩ ህዝቢ ኢና፣ ህዝቢ ኤርትራ ወይ ህዝቢ ዓለም ኣብ ዝበልዓሉን ዝሰትየሉን፣ ሕማቕ ዘረባ ተዛሪቡ ዝወፅእ? ፅቡቕ ኣቀባባል ክልቲኡ ህዝብታት ኣሕዋት እዩ ምባል እኮ ሓደ ኢና ተደሚርና ኣየስምዕን እዩ፣ ኣይበሃልን እዩ። ኣብ ሱዳን ተገሾም እንዲ ቅድሚ ሕጂ መርሕነት ኤርትራ ንሱዳን ገሹ፣ መርሕነት ሱዳን ንኤርትራ ገሹ። ኣብቲ ናይ ዕርቂ ዝነበረሉ እንድሕር ዝዝክሩ ኮይኖም እዞም በሃማት ሕጂ ዝዛረቡ ዘለዉ። اخوان الشعب الاريتري وسودان، اخوان الاريتري وسودان، حكومتها وشعبها، ኣሕዋት ኢና። መንግስትን ህዝብን ሱዳን፣ መንግስትን ህዝብን ኤርትራን ክበሃል ከሎ ኣሕዋት ኢና ማለት ድዩ? ፍቁራት ኢና። ሓወይ እኮ፣ ኣሕዋት ኢና እኮ፣ ሓውና እኮ እዩ። እዚ እኮ ሓደ ብሩኽ እዩ። እንተ ኢልካ ዋላ ዝደለኻዮ ዓዲ ኮይንካ ንሓደ ናይ ትወዲ ዓዲ ሲ ሓወይ፣ ያ ብሩር እንተኢልካዮ ወይ ዝኾነ እንተኢልካዮ ሓውኻ ከኹኖ ዘይኽእል መጎታዊ ሓቂ ኣሎ። ዘንቶ መጎታ ኣሎ። እሱ ካልእ ዓዲ እዩ፣ እሱ ካልእ ዓዲ እዩ። ንሕና ኤርትራውያን ኢና። ኤርትራ ትብል ከዓ በተን ዝጠቐስክዎ ናይ ረፈረንደም ሕጊ ብናፅነት ብቕልፅና ዘይኮነስ ብሕጊ ረቲዕና ብሕጊ ኣድሚፅና ዘምፃናዮ ኣብ ትሕቲ ዝኾነ ይኹን ነገር እዚ ዝበሃል ዘሎ ሕልምታት ናይ ሓለምቲ ጥራሕ እዩ። ሕልምን ጋህድን ካብ በበይኖም ስለ ዝኾኑ ክራኸቡ ኢልኩም ዘይምሕሳብ። ካልኣይ ኩሎም ሓለምቲ ጠፊእዎም ኣይኮነን። ሕጂ ክትምህሮም ፀናሕካ ቢሮ ሒዝኩም ባዶ፣ ተደመሮ ክትምህሮም ፀናሕካ። ኩሎም ኣብ ሽግር ዝነብሩ፣ ኣብ ሽግር ዝቐድዩ፣ ኣብኡ ዝዕንድሩ፣ ኣብኡ ዝመቆም ተሓተቲ ገበነኛታት ከም ዘለዉ ዘይምዝንጋዕ። ፖለቲካዊ ድዩ፣ ቆጠባዊ ድዩ፣ ባህልያዊ ድዩ፣ ሃይማኖታዊ ተሓተቲ ናይ ገበን ስለ ዘለዉ ኣብ ዋላ ኢትዮጵያ እውን ክኸውን ስለ ዝኽእል ከም ንኣብነት መርሕነት ወያነ ዓቢ ገበን ኣብ ህዝቢ ኢትዮጵያ ዝፈጸምን ኣብ ጎረቤቱ ከዓ ብሕቡእ ኣጀንዳ ክኸድም ዝጸንሐ ስለ ዝኾነን እቲ ሰላም እዚ ኣይናቱን እዩ። እምበኣር ኩሎም መዕለበጥቲ ትማሊ እዚ ህዝቢ ስደቱ ኣኽሎ ኣብ ባሕሪ ምእውት ኣሎ። ኣብ ሽንሽንያ 368 ክቕበሩ ከለዉ ጓይላ ክድክርዎ ውዒሎም እዞም ነዚ ህዝቢ እዚ ዘይሓስብሉ ስደትና ሕፅሮ ኢሎም ኣብ ክንዲ ጓይላ ንገብር ጸሎት ክንገብር ኣለና ዝብሉ ዝነበሩ ደኣ ናይ እንዳ መንዳን ኬራ እሞ ፀረ ሰላም ይግበር። እምበኣር ዝያዳ ንዖም መርሒ መርብሖም ነይሩ ብሓቂ። ስለ ዝተቐደሙ ግን ብኣና ዝመፅእ ሕጋዊ ሰላም ስለ ዘይደልይዎ ጉዙኣት ኮይኖም ክኸዱ ስለ ዝደልዩ እሶም ዝኣጎድዎ ሓዊ ከዓ ታራ ሰብ ዝስሕኖ ኣሎ እንተ ሚድያ እንተ ገለ እንተ ገለ። ምናልባት ሓደ ሓደ ኣዝዩ ደቡ ዝጠሓሰ እጅ ዘምፅኣልካ ኣዲኣ ሓዲጋ ሓድና ትናፈቕ መራሕቲ እንዳማቶም ኣብ ልቦም ገይሮም ስዕስዑ ይተሳእኑና። እዚኦም ከዓ ዝገርም እዩ። ካብ ምሕረት ኣውርደልካ ሓሊፍካ ትብሎም የብልካ። ምናልባት ኣብ ተንተናታት ብዙሕ ክኣቱ ይደለኒ፣ ክብሪ ሰብ ክትንትፋ ይደለኒ። ብርግፅ ግን ኣነ ኣብ ትሕቲ ዝኾነ ይኹን ስእሊ ክርስቶስ እምበር ወይ ስእሊ መራሕተይ ኣይሰኣንኩን ጀጋኑ ቦታት፣ ኣይሰኣንኩን ጀጋኑ ብፆት፣ ኣይሰኣንኩን ጀጋኑ መራሕቲ፣ ኣይሰኣንኩን ጀጋኑ ስዋት ኣብ ኣፍ ልበይ ዝገብሮምን ኣብ ናተይ ፕሮፋይል ዝገብሮምን ኣይሰኣንኩን። ከምዚ ዝኣምሰለ ጉያ ከዓ ንምድንጋር ሓገዝ ስለ ዝኾኖ ዓገብ ናይ ምባልን ናይ ምስትብሃልን ከድልየና እዩ። ስለዚ ካብዚ ሓሊፍካ ግን ህዝብን መንግስትን ኤርትራ ብሰንኪ ጽንዓቱ፣ ብሳላን ጽንዓቱ፣ ብሰንኪ ናይ ጸላእቱ ሽግር፣ ብሰንኪ ሓያልነቱ ዘይኮነስ፣ ብሰንኪ ውሕሉልን ጥበበኛን ትዕግስትን፣ ሓደ ናይ ሩዋንዳን ኣሜሪካን ካብ ኣብ ገዛ ገርላ ተሰሓቡ ክብሉና ከለዉ ዘራይ ወያነ ኮይኖም እዮም መንግስቲ ኤርትራ ብልሓትን ስዕረትን ገይሩ። እዚ ህዝባዊ ግንባር ዝበሃል እየ ዝዛረብ ዘለኹ። በረንቱ ምስ መጽሐ ጸላእ ግን ውጹ ዝበለን ኣይነበረን። ነቲ ናይ ቻርተር ውድብ ሕቡራት ሃገራት ዝጸሓፈ እኳ ደኣ ናይ ብረት ክልቲአን ኣጽናት ብረት ከይኣትዋ ንእግድ ዝብል እዩ ጸጥታ ውድብ ሕቡራት ሃገራት ወሲኑ። ንድሕሪት ተተመሊስና ክንሪኦ እዩ ዝግባአና። ስለዚ ነዞም ኩሎም እዚኦም ጠንቂ ስለ ዘምፁ ኣብ ዝኾነ ውግእ እውን ኩኖ ዶብና ከይንሓልፍ ኢንተልኪ ትጉረሸኪ ተባሂልና ክንሳቀ ኢና ጸኒሕና። ዕለት 17 ወርሒ 5 2000 ዓመተ ምህረት ካታይ ኮይና በረንቱ እንዳሓዝዋ ንሑመራ ከቢድ ብረት ከይንድብድባ ተኸሊእና ዝነበርናሉ እዩ ዝክር ኣነ። ስለምንታይ ብሕጊ ክንከይድ ስለ ዝነበረና፣ ኣብ ዓይንና ዓለም ኣፍጢጣ ስለ ዝነበረት፣ ኣላ ትዕግስትን ውሕሉል ሜላ ግን ሕጂ ኩላ ኣሜን ኢላ ታሕቲ ታሕቲ ገይራ ዘጉሄናኩም ክንሕግዝ እያ ትብል ዘላ። ጽቡቕ መንገዲ ሒዝኩም ለባማት ኢኹም ትብል ዘላ። ኣብዚ ህሞት እዚ ንዝግበር ዘሎ ጨፈራ ናይ ሕልሚ ሓለምቲ ደድሕሪኡ ከይከድና ብዕራብ ዘበለ ፍጥና ንሕና ሰላም ግደፍ ዶ ምስ ኢትዮጵያ ምስ ትግራይ እውን ከድልየና ኢለ መደምደምታ ዝህብ ኣነ። ምስ ትግራይ ክብል ከለኹ ምስ ፖለቲካዊ መርሕነቱን ምስ ፖሊሲኡ ዘይኮነስ ምስ ውፁዕ ህዝቢ ትግራይ ንሕና ከድልየና እዩ። ስለምንታይ ገመል ሰሪቕካ ብዕራይ ሰሪቕካ ኢልካ ዝዳመዎም ህዝቢ ኣይከድልየናን፣ ጌሽ ጋያሻይ ይከድልየና። ኩኖ ሓሊፍና ምስ ኬንያ ከድልየና እዩ። ንግድን ወፍርን ሸቐጥን ቁጠባን ከነማዕብል ምስ የመን ከድልየና እዩ፣ ምስ ጅቡቲ ከድልየና እዩ፣ ምስ ሱዳን ከድልየና እዩ። ስለ ዘድልየና ዘይኮነስ ስለ ንዳላለየሉ እዩ ግን ክኸውን ዘለዎ። ስለዚ ንሕና ነቲ ለባም ስጉምቲ ነቲ ተራእዩ ዘሎ ብርሃን ከጸልሙት ዝደልዩ ከጸልሙቶም ኢልና ንሕና ከም ረገምቲ ኣይንረገምን ኢና። ስረ ዘለዎ ሰብ ኣይረግምን እዩ። ንሕና ተቓለስቲ ኢና። ቃልሲ ግን ከድልየና እዩ፣ ምስትብሃል ከድልየና እዩ። ኣብዚ ገዛውትና እውን ክኣትዉና እዮም ከም ቁርዲድ። ከይመፁ ከለዉ ግን ፍሊጥ ኣብ ኣፍንጮም ትኩስ ትኩስ ምባል ከድልየና እዩ። ስለዚ እቲ ህዝባዊ ግንባር ከምዚ ይገብርኒ እዩ ፍጹም ንዕኡ ኣሚንካ ዋ ክገብር ኣይክእልኒ ኣይተባህለን ከዓ ተገይራ ትበሃል ኣንፈት ንዓኣ ትመስል ነዘን ዝብሎን ዘሎ ኣነ ኣይርየኹን። ክሳብ ሕጂ ኣይርየኹን። ኣሰር ክትወስድዋ ኢኹም ኣይሰማዕኹን። ሓደ እዚ ጽሒፉ ኣሎ ብዚ ናትካ ካንሸሎ ጌርካ ዓጺኻያ ዘለኻ ዕጽው በል፣ 90 ኪሎ ሜተር ኢሉ ዝዛረብ ኣሎ። ካበይ ዝመጸ እዩ እዚ ጽባሕ ሕትት እኮ እዩ። ዓለም እኮ ሎም ጸባብ እያ። እቲ ሕጊ እኮ ሰብ ክሕተት እዩ። ዝተረጋግአ ነብሲ ወከፋ ሰብ ነናታ ሕጊ ክትወስድ እያ። እንተ ኤርትራዊ እየ፣ ሰላም ዘየገድሰኒ እዩ፣ እዝን እዝን መሰል ኣለነኒ ዝብል ግን ዋላ ተቃዋማይ ይኹን ሕጂ ኤርትራዊ እዩ፣ ትግብኦ እያ። ኣብ ሓንቲ ገዛ ንዝርከቡ ሳኽራማት፣ ምሁራት፣ ተምሃሮ፣ ቀደስቲ፣ ሓረስቲ፣ ሸቃሎ ናይ ኣቦኦም ጤሳ ብሓንሳእ እዮም ዝወርሱ። ኤርትራ ከዓ ናይ ሓባር እያ። እንተኾነ ከከም ግቡኦም ከከም ጻዕሮም ከዓ ሓላፋታት ክህልዎ ይኽእል። ኣብ መርገም ከዓ ነንከከም ግብሩ ትረጉሞ። ኣይ ኤርትራውያን እዮም ኢልና በይንና ሰርተፊኬት ከም ዝሃበና ኣይንጸለል። ብዘረብኦም ኣይንኺድ። እቶም ንዕኦም ድሕሪ መገረጃ ዘለዉ 40 ዓመት ጥራሕ ዘይገበሩ ዘይኮኑሲ 40 ዓመት ኣይኮኑን ገይሮም 60 ገለን እዮም። 40 ዓመት ጥራሕ ትብሉ ነዞም ናይ ጀብሃ ጥራሕ ትዛረቡ ከይትብሉ እዚኦም ተውሳኾም ኣበይ ኣርኪቦምልኩም ኣበይ ኣልዮም ርእሶም ዓለም ጠፊኣቶም ዘላ። ካብ ኣንድነት ኣትሒዞም ካብ በዓል ኣስፋ ወልደ ምንካኤል ካብቲ ኢትዮጵያን ኤርትራን ሓድነት ዝበሉ ኣትሒዞም ክሳብ ሕጂ ኣብ ዓለም ጥርኦም ንሳልሳይ ወለዶ ዝተገረ ጸላእቲ ኣለዉ። እዚኦም ዝኣጎድዎ ሓዊ ከዓ ኢና ንትሕዘን ዘለና። ሓንሳ ኣግኣዝያን ኮይና ንመጽእ፣ ሓንሳ ኣናህዳ እስላምያ ኮይና ንመጽእ፣ ሓንሳ ጀብሃ እስላምያ ኮይና ንመጽእ፣ ሓንሳ ንጹህ ብርሃን መጻእ ዶ ጸልማት ዘብርህ ዶ ኮይና ንመጽእ። እዞም ኩሎም ፍልስፍና እዚኦም ውጽኢት ናይ ገበን እዮም። ውጽኢት ናይ ዕዳ እዮም። ውጽኢት ናይ ትማል ወደ ገባ፣ ወደ ገባ፣ ወደ ገባ ትብለኹም። ወደ ገባ እንታይ ዓቕሚ ኣለዎ? መስኪናይ ስርናይ በሊዑ ዝኸይድ ዝነበረ ማዕተብ ኣትዩ ዝብል ኣብ ግንባር ጊንዳዕ ዝመተን ዝተረፈን ተኣሲሩ ህዝባዊ ግንባር ዝኣረሞ። ኣባላት ኢሰፓ እኮ ኮይኖም ሙሉእ ስልጣን ተዋሂቦም ኤርትራ ሃገር ከም ዘይኮነት በጀካ ናይ ሰሜን ክፍለ ሃገር ኢሎም ዝፈረሙ እኳ ኣለዉ እዮም። ምስ ሰዓርና ከዓ ከላሲ ሓሳቦምን ነፍሶምን ኣብ በዓል ኣሜሪካ ሃዲሞም፣ ገሊኦም መይቶም፣ ዘርኦም ገዲፎም፣ ገሊኦም ከዓ ገና ተሓቢኦም ዝፅበዩን ዘመሓላልፉን ከም ዘለዉ ረዚን ኣረኣእያ ክህልወና ይግብኦ። ነዚ ናይ ሰላም እዚ እሶም ጥራሕ እዮም ፀላእቱ። ስለምንታይ ሕጊ ነብር ተተኺሉ ሰብ መፅእ ተዛዊሩ ውዒልና ሓዲርና ነናህና ሕጊ ነናህና ገበን መቕፅዒ ክንወስድ ስለ ዝኾንና ካብዚ ምህደምን ዝገብርዎ እዮም እሞ ብጣዕሚ ተኣምኖ ልኢካ እንታይ ተሪፍኒ ትበል። ልዕሌና ይደልይዎ እዮም። ልዕለይኒ ልዕሌኻን ይደልይዎ እዮም። እቶም ተላኢኾም ዘለዉ ስማቶም ከለ ክብል ኣይደልን እየ። እዚ ናይ መቆሸሽ መንግስቲ ኤርትራን ካቢነ ኤርትራ፣ ህግደፍ፣ ቤት ፅሕፈት ህግደፍ፣ ሃገራዊ ድሕነት፣ መንግስቲ ኤርትራ እቲ ዝለዓለ ናይ ስልጣን ፓወር ዘለዎ የድልዮ እዩ። ሰላም ይከላኸል እዩ ከዓ ንሃገሩ። ከምዚ እምነት ከይህብ ካብ ምድሪ ብእምነት ትኹን ብስድሪ ኢሉ ትማል ትማል ዘተ ዝተሓስመ እዩ። ፀጉሪ ዓይኑ ወይ ኮበሮ ዓይኑ ደስ ኢልዎ ድዩ ነዚ ዶክተር ተቐቢልዎ? ስለምንታይ ንመለስ ዘይተቐበሎ? ትግርኛ ስለ ዝዛረብ ፀሊእዎ ኣይኮነን። እንታይ ደኣ ከም ዘለዎ ይፅናሕ ደስ ተበለና ተተሰማማዕና ንወፃልኩም፣ ተዘይሰማማዕና ከዓ ብስሬና ስለ ዝተባሃለ እንዲ ክንፀፅ ፀኒሑ። እዚ ግን ብዘይ ቅድመ ኩነት ስለ ዝተባሃለ እዩ ነፃፂርና ንርኣዮም። ናይ ምስ ኣምሓሩ ፍቅሪ ስለ ዘለና ኣይኮነ፣ ምስ ኦሮሞ ፍቅሪ ስለ ዘለና ኣይኮነ፣ ዋላ ትግራዋይ ኮይኑ ነዛ ቃል እዚኣ ዝበላ ብዘይ ቅድመ ኩነት ዝሓለፈ መሓረኒ ዝተርፍ ዓቅበኒ ንሕና እዚ ህዝቢ እዚ ጅሆ ሒዝና ዘለና ተሓተትቲ ኢና፣ ግቡእኩም ውሰዱ ናትኩም እንኩም ዝበለና መርሓባ ኢና ንብል። እዚ እየ ክብል ዝደሊ። ክሓትት ዝኽእል ተለ ይሕተት፣ ዝተረፈ ከዓ የቐንየለይ ዝዕድል ዝሃብካኒ። ኣነ እውን ኣዝየ የመስግነካ ኣቦና ወዲ በርሄ ስለቲ ሰፊሕ መብርሂኻ፣ ሃናፂ ዝኾነ ትምህርትኻ ነመስግነካ። የቐንየለይ። ዝሓቱ ተልዮ ምናልባት ድውለልካ እየ። ኣነ እውን የመስግነካ፣ የቐንየለይ። Thank you። መርሓባ። ኦኬ። ኦኬ። ብዙሓት ኢኹም ዘለኹም ሕጂ ዳግማይ ንኩለኹም ኣይንበኩም። ገነት ተኽሊት፣ ገነት ተኽሊት፣ ገነት ተኽሊት። ኣሎ። ኣሎ፣ መርሓባ ብፀይቲ ገነት ተኽሊት፣ ከመይ ውዒልኪ? መርሓባ ሄኖጋ፣ ከመይ? ሰላም፣ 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 ሰላም። ደሓን ዶ ቀኒኹም? ሰላስ፣ ኩሉ ኸይር ኸይር ብወገንኪ? እግዚኣብሔር ይመስገን። ከመይ ኣለዉ ደቂ ሓደ ልቢ? ኩሎም ሰላም እዮም። ኩሎም ሰላም በለልና። ሕራይ ሰላምታ ከጥዓም። ሕራይ ኣርእስቲ እንታይ እያ? ኣርእስቲ ትከታተልና እንዲኺ ዘለኺ። ሎሚ ኣርእስትና እንታይ እያ ትብል ዘላ መስለኪ? ተኣምኖ ርኢካስ ድቅስ ሕደር እያ ትብል። እያ፣ እዋ። ሰምዓ ፀኒሐ፣ መንጎ ኣቋሪፀ ፀኒሐ እምበር። ኦኬ። እወ፣ ተኣምኖ ርኢካስ ድቅስ ሕደር እዩ። ንሕና ከዓ መንግስቲ ኤርትራ ልኢኽና፣ ሓለፍትና ልኢኽና፣ ምክልኻል ሓይልታት ኤርትራ ልኢኽና፣ ኩሎም ጀጋኑ ህዝቢ ኤርትራ ልኢኽና፣ ዋላ ሓንቲ ዝጎድለና የለን። ኣዴታት ልኢኽና፣ ኩሉ ኤርትራዊ ኣብ ኩሉ ተሳታፊ እዩ። ስለዚ ድቅስ ኢና ክንሓድር፣ ዝጎድለና ከዓ የለን። ወዲኦሞ እዮም በዓል ባባ በርሀ። ኩሉ ፅቡቅ ክዛረብ ፀኒሑ እዩ፣ ከይነባላሽወሎም። ስለዚ ንኣምኖም ልኢኽና፣ ድላይና እንዳሓሰብናዮን ኣሳሊጦምልና ስለ ዝምለሱ ዘለዉ፣ ድቁሳት ኢና፣ ቅሱናት ኢና ከዓ። እቲ ዝገብርዎን ዝሰርሕዎን ዘለዉ ኩሉ ዕዉት፣ ኩሉ ኤርትራዊ ሕጉስ፣ ብመንፈስ ብሓቂ ተሓጒሱ ኣሎ ህዝቢ ኤርትራ ማለት እዩ። ዝገብርዎ ከዓ እሶም ይፈልጡ እዮም። እዚ ቤላቤለው ዘሎ ሕጂ ዝኾነ ዘረባ ጠቅም ዘይጠቅም ናይ ዓቕሊ ፅበት ዘረባ ኣብ ግምት ኣይነእትዎን ኢና። ትርጉም ዘይብሉ እዩ ዘሎ ገሊኡ። ስለዚ ቅሱናት ኢና። ቅሰኑ በሎም ደቂ ኤረይ። ተዓወቱ። ዓወት ንሓፋሽ። ዓወት ንሓፋሽ። እዚኣ ገነት ተኽሊት፣ ኣመስግነኪ፣ የቐንየለይ። ይሕራይ ንቤተሰብ። ሕራይ ብዙሓት እንዲኹም ዘለኹም፣ ንኩላኹም ክንድውለልኩም ኣይንኽእልና። ምናልባት ግን ሓድሽ እስኪ ክበኩም ዕድል። ኣስመሮም ገብረ ንጉስ ሃብተ ማርያም። ኣስመሮም ገብረ ንጉስ ሃብተ ማርያም። ኣሎ ኣስመሮም። መርሓባ ሄኖክ። መርሓባ ኣስመሮም፣ ከመይ ምሳኻ? ሰላም ድዩ? ሰላም እዩ፣ ሰላም፣ ሰላም። መርሓባ። እንታይ ድየ ክብለካ ኢለ፣ ከምዚኹም ዘለኹም ማለት ሲ። ቀጽል፣ ቀጽል፣ ቀጽል። ብዙሕ ሰብ ናይ ፖለቲካ ልልይ ክህልዎ ክእል እዩ ገለ፣ ግን ኣብዚኣ ዘላ ናይ ሰላም ጉዳይስ መብዛሕትኡ ሰብ ሕጉስ እዩ ዘሎ ማለት ሲ፣ ሰላም ይደሎ እዩ ማለት እዩ። ሕጂ ኣብ ዝጥዕመካ ሰፊርካ ገለ ግን መሊሽካ ናይ ሕማቕ ነገር ነቲ ህዝቢ ትነዝሕ ዘሎ መንእሰይ ገለ ንዕኦም ምጉስጓስ ከድልየካ እዩ። ምክንያቱ ኣብ ሜድያ ወፂኹም ስለ ትዛረቡ ዘለኹም፣ ኣነ ሕጂ ናይ ግድን ኣይኮንኩን ምሳኻ ኣብ ፖለቲካ ክሰማማዕ፣ ግን እቲ ናይ ብሓቂ ብዛዕባ ኤርትራ ዝሓሊ ነዚኣ ኣይፀልኣን እዩ ማለት እዩ። ካልኣይ እንታይ ክብል ደልየ፣ ነዚኦም ኣባላት ናይ ህዝባዊ ግንባር ከምዚ ይሸጥዋ ኣለዉ ገለ ዝብሉ፣ 91 ዘይሸጥዋ ዝሸጥዋ እንተደልዮም እንታይ ገብሩ ክሳይ ኣምፂኦምላ? ደሓር ኣብ ግንባርን ኣብ ገለን ኮፍ ኢሉ ዘሎ ወተሃደር ጾሙ ዝሓድር ዘሎ ክንደይ ሽግር ዘለዎ ንሱ እዩ ሰላም ዝደልያ። ኣብ ፌስቡክ ወፂኻ ጥዑም ምዝራብ ቀሊል እዩ። ድሌትካ ጥዑም ቃላት ክትዛረብ ትኽእል ኢኻ። ድሌትካ ንሰባት ዝሰብኽ ቃላት ክትሰብኽ ትኽእል ኢኻ። ግን ተግባርን ቃላትን ሎሚ በቦይን እዩ። ኣነ ብዙሕ እየ ዝስዕበካ ማለት እዩ ዝከታተለካ፣ ግን ነዞም ባንዴራ ገይሮም ዝድውሉ ገለ ጥራይ ኢኹም ትቕበሉ። ብዙሓት ከዓ ናይ ኤርትራ ጉዳይ ሕሚምዎም ዘስቆጡ ሰባት ከም ዘለዉ ክትፈልጡ ኣለኩም። ብዙሕ ሕቶ ኣለዎም፣ ብዙሕ ከዓ ፅቡቅ ዝትምነዩ ማለት እዩ። ናይ ግድን ኣይኮነን ባንዴራ ገይሩ ሰብ ኣብ ፌስቡክ ብዛዕባ ኤርትራ ሓላዮ ኮይኑ ክዛረብ ማለት እዩ። ሕጂ እንታይ ኢንጀነራል ክብለካ ደልየ፣ ፅቡቅ እዩ እቲ ጎስጓስ ማለት እዩ። ሰላም ሰላም እዩ። ሰላም ከዓ ኩሉ ተሓጒሱ ኣሎ ማለት እዩ። ዋላ እቲ ተፈልዩ ዝፀንሐ ፖለቲካሊ ካልእ ኣርእስቲ ዘለዎ ገለ ፅቡቅ በቃ ይትምነ ኣሎ ማለት እዩ። እንታይ እዩ ክመፅእ ብሕጂ ከዓ ሓቢርና ክንሪኦ ኢና ማለት እዩ። መወዳእቱ ይርኤና። የቐኒለይ። ኣነ እውን የመስግነካ። የቐኒለይ፣ ሃብቶም። ቻው። ቻው። ሓራይ። ኦኬ። ሓራይ፣ ሓደ ናይ መወዳእታ ዕድል ክህበኩም እየ። ኣሕመድ፣ ደዊለልካ ብዙሕ ግዜ ትድውል ኣለኻ። መርሓባ ሄኖክ። መርሓባ ብጻይ ኣሕመድ፣ ከመይ ኣምሲኻ? ደሓን ደምሲኹም? ጽቡቕ። ሰላም፣ ከመይ? ሰላም። እንታይ ክብል ደልየ መስለካ፣ ኣብታ ወዲ በርሀ ተዛረባ፣ ጽቡቕ ዘረባ እንዲ። ግን ኣነ ሓንቲ ቅሬታ ኣላተኒ ኣብ ህዝቢ ኢትዮጵያ። እንታይ እዩ ከዓ ንሱ፣ እዚ for the first time ኣብ ላይፍ፣ ከም ህዝቢ ኢትዮጵያ ንኤርትራዊ ኣሳቂዎ ዝሓለፈ ኣብ ታሪኽ ብዙሕ እንዲና ርኢና፣ ብዙሕ ሰሚዕና፣ ብዙሕ ክስታይ፣ ግን ሕብሪ ዓይንኹም ደስ ኣይበለናን ኢሎም ዝጠረዝዎም ብጀካ ኣብ ኤርትራ፣ ኣብ ኢትዮጵያ፣ ኣብ ካልእ ዓድታት ሰሚዕናን ርኢናን ኣይንፈልጥን እዩ። ግን እንታይ ኣላትና ኣነ ስጋዕ ሕጂ ዘይተነጸረትለይ፣ ሓደ ህዝቢ ኢና ክበሃል እንከሎ ምስ ኢትዮጵያስ፣ ከመይ ማለት ሲ፣ ምናልባሽ ጌገኛ ክኽእል ይኸውን፣ ግን በቲ ዝሓለፈ ኩነታት፣ በቲ ዝረኣኽዎ ኩነታት ሲ፣ ሓደ ህዝቢ እንድሕር ደኣ ኮይንና ንሕና ንኢትዮጵያን፣ ኣንቱም ሰባት ትጋገዩ ኣለኹም። ንሰብሲ ካብ ስርሑ ብኳሌትኡ ተሳሒቦም ዝወፁ ኤርትራውያን እዮም። ግደፎ ሕጂ ናይ ኩናት ወይ ክስዕር ወይ ክስዓር እዚ ንቡር እንዲ፣ ግን ሓደ ህዝቢ ኢና ክንከውን ሲ ብኸመይ ኣገባብ ብኸመይ መለክዒ? እዚኣ ሲ ቁሩብ ኣይትረዳእትንን እሞ ቁሩብ ከተብርሃለይ። ሕራይ፣ thank you፣ ኣሕመድ ዑስማን። ነመስግነካ ሓቢቢ። እወ። Thank you። Thank you ሓቢቢ። ባይ። ኦኬ። ሕራይ እምበኣር ናይ መወዳእታ ኣሰያ፣ ኣነ ኸኣ ነተን መዛዘሚ ክገብረሉ ልዕል ኢኹም። ቁልዓ ሓንቲ ድሙላ ኣልየ፣ እቲ ቻርጅ መሊኡ ስለ ዝኾነ ሕጂ ኣብቲ ናትኩም ግን ከም ተወሳኺ ምናልባት መዛዘሚ ክገብረሉ ስለ ዘለኒ ኩሉ ግዜ መደብ ክዓጹ ከለኹ ባዕለይ ስለ ዝዛዝሞ ማለት እዩ። ሕራይ ምናልባት ኩሉ ግዜ ነቲ ዝተዘርበ እየ ክደግሞ። ተኣምኖ ልኢካ ድቅስ ሕደር ክንብል ከለና እሙን ብፁዕ ልኡኽ ህዝቢ ኤርትራ ህዝባዊ ግንባር፣ ልዕሊ ህዝባዊ ግንባር ንህዝቢ ኤርትራን ሃገር ኤርትራን ዝሓልየላ መንግስቲ የለ፣ ውድብ የለ። ብሕጂ ኣይውለድ፣ ብሕጂ ኣይስራሕን እዩ። ክውለድ እዩ ክስራሕ እዩ ዝብለ እንተኮይኑ ኣላሁ ኣዕለም። ብሕማቕ ኩነታትን ብዘብለጭልጭ ወርቅታትን ብሚልዮናትን ዶላራትን ህዝብን ሃገርን ዘይሸይጥ ውድብ እንተሎ ውድብ ህዝባዊ ግንባር እዩ። እዛ ንሪኣ ዘለና ዓለም ናይ ረብሓ ሕጂ ዝኾነ ሰብ ኣይደውለለይ ክቕበል ኣይክእልን እየ። ኣይደውሉ ሕጂ። ዝኾነ ይኹን ነዚ ዘለናዮ ዘመን በዚ ዘይታለል ወይ ብገንዘብ ዘይታለል ኣብዚ ዓለም መራሒ የለን፣ ውድብ የለን። ኩለን ከባቢና እንተሪእናየን ስለምንታይ እየን ዝባታተና ዘለዋ እንድሕር ኢልና ተልእኾ ህዝብን ሃገርን ብቁርዑይ ምሕደራ ስለ ዘየለ ንዓይ ንዓይ ምባል ከዓ ኣዛብእ ኣብ መጨረሻ እዚ ኩሉ ምሕዝነቶም ኣብ ዓፅሚ ክፍሕቁ ከለዉ እዮም ዝበኣሱ። ከምዚ ናይ መሪሕነት ናይዚ ከባቢና ጎረቤትና ንሪኦ ዘለና ናይ ሱዳን ይኹን ናይ የመን ይኹን ናይ ኢትዮጵያ ይኹን ከምዚ ንሪኦ ናይ በዓል ግብፂ ይኹን እዚ መሪሕነት እዚ እንታይ እዩ? ኩሉ ግዜ መራሒ ክበሃል እንድሕር ኮይኑ እሙን ልኡኽ ብፁዕ ክንብል እንድሕር ኮይና ቅድም ንህዝቡን ሃገሩን እዩ ዘፍቅር፣ ንነፍሱ ይኮነን ዘፍቅር። ውድብ ህዝባዊ ግንባር ወይ ተጋዳላይ ህዝባዊ ግንባር እዞም ሃዋርያ ንብሎም ሰማእታትና ንነፍሶም ዘፍቅሩ ነይሮም እንተትኾኑ ከምዚ ከማይ ከምዚ ከማኹም ገለ ኣብ ስዑዲ ምሃለዉ፣ ገለ ኣብ ኣሜሪካ ምሃለዉ፣ ገለ ኣብ ኤውሮጳ ምሃለዉ። ሓቀይ እንዴ? ነፍሱ ረሲዑ ንነፍሱ ከም ህይወት ዘይቆፀረ ንስለ ሃገርን ህዝብን ህይወት ክዘርእ ግን ህይወቱ ዝኸፈለ እንተሎ ተጋዳላይ ህዝባዊ ግንባር እዩ። ነዚ ሃዋርያ ዝኾነ ስዉእ ብግቡእ ሕጊ ኣኽቢሩ ዝኸይድ፣ ትእዛዝ ናቱ ኣኽቢሩ ዝኸይድ ዘሎ ከዓ መንግስቲ ህዝባዊ ግንባር መሪሕ ኣመራርሕኡ ናይ ሃዋርያ፣ ብልሑ ናይ ሃዋርያ፣ ስራሓቱ ስራሓት ሃዋርያ እዩ። ምኽንያቱ ነብሱ ዝረስዐ መንግስቲ እንተሎ መንግስቲ ኤርትራ እዩ። ብዓለም ዝተፀልአ እንተሎ ብሓቅነቱ መንግስቲ እንተሎ መንግስቲ ኤርትራ እዩ። ብዓለም ዝተኣገዘ እንተሎ ብሓቅነቱ መንግስቲ እንተሎ መንግስቲ ኤርትራ ጥራይ እዩ። እዚ መንግስቲ እዚ ልኢኽካ ድቅስ ክትሓድር ህዝቢ ኤርትራ መሰልካ እዩ፣ ግቡእኻ እዩ። ኣሜሪካ ለኣኮ፣ ካናዳ ለኣኮ፣ ኢትዮጵያ ለኣኮ፣ ጅቡቲ ለኣኮ፣ ስዑዲ ለኣኮ፣ መንግስቲ ኤርትራ እንታይ እዩ ስርሑ እንተኢልና ንሃገረ ኤርትራ ሕድሪ ሰማእታት ኣኽቢሩ እናተፀርፈን እናደመየን እናደኸየን እናሰንከለን እናዓረቐን ዝነብር ዘሎ መንግስቲ እዩ። መንግስትና 30 ኪሎ ወርቂ ገይሩ ዝኸይድ መንግስቲ የብልና። መንግስትና ሰማይ ጠቀስ ፓላሶ ሰሪሑ ደቁን ደቂ ደቁን ዝድቅስ መንግስቲ የብልና። መንግስትና ኣብ ቴንዳ እዩ ዝሓድር። ዓለም ትፍተዎ ኣይትፍተዎ ብድኽነትና ንኾርዕ፣ ብመርሒነትና ከዓ ንሕበን ኢና። ንኣዲስ ኣበባ ተላኢኹ እቶም ሕጂ ዊጥ ዊጥ ዝብላ ዘለዋ ተቃወምቲ ትመስሉና ዝነበርኩም ሕጂ ተጋሩ ምዃንኩም ፈሊጥናኩም በቲ ፕሮፋይልኩም ማለት እዩ። ብዙሓት ተጋሩ ረኺባ ኣነ። ትግራይ ፋሕፋሕ ትብል ኣላ፣ ልክዕ ድቃስ ስኢኖም ዘለዉ ተጋሩ ምዃኖም ሕጂ ፈሊጥናኩም። እንታይ ይብሉ ኣቦታትና? ዓቕልን ትዕግስትን መራር እያ፣ ፍሪኣ ግን ምቅርቲ እያ። ብዓቕልን ትዕዝብትን ወይ ብልዝብን ልክዕ ኣካይዳ ኣካይዳ ጎብየ ዝኸደ እንተሎ መንግስቲ ኤርትራን ህዝቢ ኤርትራን እዩ። ጠምዩ ከሎ ከም ዘይጠመየ፣ ዓሪቑ ከሎ ከም ዘይዓረቐ፣ ሸጊርዎ ከሎ ከም ዘይሸገሮ፣ ኩናት ከሎ በዚ ከዓ ህንፀት ናይ ሃገር ዘሎ። እዚ ኣብ ውሑዳት ዓለም ዘይኮነስ ጠቕላላ ክትረኽቦ ይትኽእል ኢኻ፣ ዋላ ኣብ መፅሓፍቲ ኣንቢብካ። በዚ ኩናት ከሎ በዚ ዲጋ ድህነፅ ሪኢኹም ኣይትፈልጡን። በዚ ተኣጊዳ ከሎ በዚ ፅርግያ ድህነፅ ሪኢና ኣይንፈልጥን ኢና። እዚ ውድብ እዚ፣ እዚ መንግስቲ እዚ ንዓና እንታይ እዩ? እሙን ብፁዕ ልኡኽ ህዝቢ ኤርትራ እዩ። ኣዲስ ኣበባ ከይዱ ክትፎ በሊዑ፣ ጣይታ በሊዑ፣ ኩይሎ ተዋሂቡ ቡን ከይዱ፣ ሕጂ ዓሰብ ክሸጣ እዩ። ዓሰብ ትሽየጥ ነይራ ተትኸውን፣ ከምዚ ከማይ ከምዚ ከማኹም ኣብ ዝጥዕመና ደቂስና ንዛረብ ዘለና ዘይኮነ፣ ብናፓል እንዳተጠብሰት ከላ ፅሩይ ኣየር ሓሪምዋ ከሎ ኤርትራ ሽዑ ምሸጥዋ ኣብ ድሕሾ ምሰፈሩ። ከም ሃገር ሃገር ኤርትራ ትበሃል፣ ከም ባንዴራ ባንዴራ ኤርትራ ትበሃል፣ ኣብ ዓለም ደንበልበለት፣ ከም ሰብ ፅሩይ ማይ ከማንሰት እዩ። ፅሩይ እስትንፋስ ኣየር ከዓ ዝተንፍሱ። ሕጂ ክዳናገሩ በየናይ ዓንቀፅ? ሕጂ ሃገር ክሸጡ በየናይ ዓንቀፅ? ሕጂ ሓንቲ ሃገር እያ ምስ ኢትዮጵያ ክብሉ በየናይ ዓንቀጽ? እዚ ንፈልጦ መሪሕ ውድብ ህዝባዊ ግንባር ዶ ኣይኮነን ውድብና? እወ ውድብና ይገብር ኣለኹ እናበለ ኣይኮነን ዝገብር፣ ዝሰርሕ ኣለኹ እንዳበለ ኣይኮነን ዝሰርሕ። ብልሂ እዩ። ሃዋርያ ንብሎ ከዓ ዝተበጊስና እዩ። ብመንግስቲ ኤርትራ ዝጠራጠር እንተሎ ወይ በቡኡ ወይ በዲኡ እንዳ ደደቢት ማለት እዩ። ረስጠልዋ ኢኹም እዛ እንዳ ደደቢት ምዃን። ደደቢታውያን ሃገር ክትህነፅ ከላ ዝነብዑ፣ ሃገር ቀጠልያ ክትነቅፅ ከላ ሓዊ ደናኽሱ፣ ሃገር ሰላም ክትኮን ከለኻ ኩናት ዳእጉድ እዮም እዚኦም። ሃገረ ደደቢት ይበሃሉ እዚኦም። ሃገር የብሎምን፣ ሃገረ ደደቢት ይበሃሉ ወይ ከዓ ዓድዋ ኣኽሱም ይበሃሉ። እዚኦም ኩሉ ግዜ እንታይ እዮም? ኣብ ፅቡቕ ነገር ሕማቕ ነገር ክርእዩ ኣለዎም። ፅቡቕ ክርእዩ ኣይተዓደሉ። ክሰርሑ ኣይደልዩን፣ ክልምኑ ጥራይ ይደልዩ። ኣብ ውሽጢ ሓደ ዓይነት ህዝቢ ነቲ ህዝቢ ክበታትንዎ ኣለዎም። ምክንያቱ ናቶም ውዲት ከምኡ እዩ። 39 ዓንቀፅ ምስ ኢትዮጵያ ምድማር ዝበሃል የለን ሰብ። 39 ዓንቀፅ በይና ትግራይ ሃገር እያ። ሕሰቡ፣ ኣብ ዓለም ዝጨነወ ሓንጎል ዘለዎ፣ ዝመሽመሸ ሓንጎል ዘለዎ መሪሕነት ትግራይ እዩ፣ ወይ ከዓ መሪሕነት ማሕበር ለማኖ ትግራይ እዩ። ትግራይ ትበሃል ሲ ኩዒትካ ማይ ኣይትወፅን እያ። ትዝገርመኩም ክንዲዚኣ፣ ክንዲ ክልተ ኣስመራ በልዋ እዛ ትግራይ ትበሃል። ክንዲ ክልተ ኣስመራ ትኸውን እያ። ኣብዚኣ እዮም ዝነብሩ እቶም 7 ሚልዮን። እቶም 7 ሚልዮን ኣብዚኣ እዮም ዝነብሩ። ካብ ሕርሻ ሕርሻ የለን፣ ካብ ንግዲ ንግዲ የለን፣ ትራኸቦ ነገር የለን። ምስ ኤርትራ ነይራ፣ ምስታ ዓባይ ገረቦም ተባኢሶም። ምስ ኣምሓራይ ከንብር ዝኽእል ጠባይ የብሎምን። ምስ ኦሮሞ ከንብር ዝኽእል ጠባይ የብሎምን። እዚ ስርዓት ትግራይ እኮ ኣብ ኢትዮጵያ እኮ ጀኖሳይድ እኮ ፈፂሙ እኮ። ጀኖሳይድ። እዚ ናይ ደቡብ ሱዳን ከም ዘይወልዳ ኣዴታቶም፣ ከም ዘይወልዱ ኣቦታቶም ደምከነ እኮ። እዚ ኣረሜን ስርዓት ትግራይ። ስርዓት ትግራይ ኣረሜን መንደላይ ተመን እዩ። ስርዓት ትግራይ ምስ ዝኾነ ይኹን ብሄር ክነብር ዘይክእል ፍጡር እዩ። እዚ ስርዓት ትግራይ ዘይምህዞ ነገር የለን፣ ዘይገብሮ ነገር የለን። ንምንታይ? ንክፉእ ጥራይ። ንፅቡቕ የለን፣ ንጅግንነት የለን፣ የለን። ንክፉእ ነገር ግን ኩሉ ግዜ የለን። ኣብ መንጎ ደቡብ ሱዳንን ኣብ መንጎ እዞም ሱዳናውያን ኣብ መንጎ እዞም ናይ ዓዲ ኣምሓራን ሪኢኹሞ ወረዳ ናይ ቃፍታ ማለት እዩ፣ እዚ ናይ ጎንደር። እዚ ሕርሻ እዚ ብሓደ ወዲ ማለሊት እዩ ተሸይጡ ተለዊጡ። ምክንያቱ እዚ ንምንታይ ሸጥዎ ልውጥዎ? ትግራይ ናቶም መሬት ስለ ዘይኮነ ብኡ መንገዲ ክረኽቡ ኢሎም ኣብ ክልል ትግራይ እትዮሞ ነቲ ናይ ኣምሓራ ማለት እዩ። እዚ ፀገዴ ዝበሃል ዘሎ ናይ ዋልቃይት ነቶም ትፈልጥዎ ፅቡቕ፣ እንተዘይትፈልጥዎ መብርሂ ክንበኩም። እዚ ፀገዴ ዋልቃይት ዝበሃል ዘሎ መሬት ኣምሓራ እዩ፣ ክልል ኣምሓራ ማለት እዩ። ትግራይ ንተከዘ ዝበሃል ኣይሰግርን እዩ። ኣብ 91 ንዝከረኒ ትግራይ ንቃፍታ ሓፍታ ኢሎም በባ ቢላ ንተከዘ ሰጊራታ ኢሎም ዋልቆቶት ኣይኾንን ኢሎም። ትግራዋይ ድኻ ሰብ ድብሉ ጀጋኑ ኣቦታት ዘለዎም እዮም እዞም ዋልቃይት ንብሎም ዘለና ማለት እዩ። ነዚ መሬት እዚ ግን ንምንታይ እዮም እትዮሞ? ሃብታም መሬት ጥራሕ ዘይኮነ ምስ ሱዳን ክራኸቡ ኣለዎም። ነዚ ህዝቢ እዚ ግን ከቃትልዎ ኣለዎም። ድሮ ጀሚሮም ሕጂ ራእይዎ። መሬቶም መን ሸይጥዎ? ማሕበር ለማኖ ትግራይ ሸይጦሞ። ሕርሻ ናቶም መን ሸይጦሞ? ማሕበር ለማኖ ትግራይ። እዚ ኩሉ ቢልዮናት ዶላራት ተሸይጡ ንመን? ንሱዳን ተሸይጡ። ኣብ ዓለም ዝዓሸወ ጎረቤት እንተሎ ከም ናይ ተርሞሜተር ስቕ ኢሉ ኣብቲ ዝሓለ ክኾን ከሎ ዝሓል፣ ዋዓ ክኾን ከሎ ዋዓ፣ ብመልኣኻዮ ተመልኣኻኻ መንግስቲ ሱዳን ማለት እዩ። ህዝቢ ሱዳን፣ ሸዓብ ሱዳን ነመስግኖ፣ ናሕምዶ፣ ነሽክሮ፣ ንፈትዎ ኢና፣ ሓውና እዩ። ብጉርብትና ሓውና እዩ። ህዝቢ ሱዳን ለዋህ ህዝቢ እዩ። መንግስቲ ሱዳን ግን ለኽባጥ እዩ። ወላ ኣቦታትናስ ለኽባጥ መንግስቲ ሱዳን ኢሎም ክፃረፉ ከለዉ ሓቆም እዮም። ለኽባጥ እዩ፣ መርገፂ ዝበሃል የብሉ። ምስ ኤርትራ እንድሕር ኮይና ምስ ኤርትራ ፀኒሕ ድሕሪ 10 ደቂቕ ይቕየር። ኣነ ዝገርመኒ ሓደ ግዜ ኣብ ኤሪትራ ኣኼባ ነይሩ፣ ናይ እንታይ ዝበሃል ከመይ ዝመሰለ ምስጋና መስጊኖም ሲ እቱ ክብሉ ከለዉ ጋዜጠኛታት ተሓተትዎም ሽዑን ሽዑን ነታ ሕሜታ ጀሚሮም። ገና ኮፍ መበሊ እዮም ከይኣተዉ እኮ እዮም። ማእተል ጋዛ የልሕኩም ኤሪትሪያ ክብሉ ውዕሉ ነይሮም። ልዕሊ መንግስቲ ኤርትራ ኣይትረክብን ኢኻ ይብሉ ነይሮም። ማእተል ጋ ከይት ምስ በሉ ሱዳን ግን መንግስቲ ኤርትራ ከምዚ እዩ። እዚ ሕጂ ሱዳናውያን ኩሉ ግዜ ከም ናይ ተርሞሜተር እዩ። ፀሓይ ተኮይኑ ፀሓይ፣ ቁሪ ተኮይኑ ቁሪ፣ ወያነ ተመሊኣቶ ወያነ ኸውን፣ ስዑዲ ተመሊኣቶ ስዑዲ ኸውን፣ የመን ተመሊኣቶ የመን ኸውን። ስለዚ መንግስቲ ሱዳን ማለት እንታይ እዩ? ወዲ 6 ዓመት ቆልዓ ማለት እዩ። ኣብዚ 21 ክፍለ ዘመን መሬት ኣይሽየጥ ኣይልወጥ እዩ። ገዛ ከማን ኣይሽየጥ ኣይልወጥ፣ መሬት ኣይሽየጥ ኣይልወጥ እዩ። ንዕኦም ሸይጦም ኣብ ምቅታል እትዮሞም ማለት እዩ፣ ዘይሓምሎም ማለት እዩ። እሳቶም ከዓ ሕጂ ትሪእዎም ዘለኹም ወያነ ዝፈጠሮ ነገር ማለት እዩ። ስለዚ እዚኦም እንድዮም እወ፣ እዚኦም ምሳና መቃለስትና ነይሮም እወ፣ መጋድልትና ነይሮም እወ፣ ጎረቤትና እዮም እወ፣ ኣሕዋትና እዮም እወ። እስኪ ንበልሓ ብኸመይ እዮም ኣሕዋትና ግን? ብባህሊ፣ ብሃይማኖት፣ ብጉርብትና። ብጉርብትና ኣሕዋት እዮም። ከምዚ ናይ ሱዳን ማለት ሱዳን ኣሕዋትና እዮም ብጉርብትና እዮም። ትግራይ ከዓ ብጉርብትና ኣሕዋትና እዮም። ብመውልዶ ብመውስቦ ግን ኣይንራኸብን። እሶም ተጋሩ እዮም፣ ንሕና ኤርትራውያን እዮም። እሶም ኢትዮጵያውያን እዮም ማለት እዩ። ስለዚ ኣብዚ ክንኣቱ እንድሕር ኮይንና ኩሉ ግዜ ግን ንሕና ግን መንግስቲ ኤርትራ ብትግራይ ገይሩ ኣይኮነን ንኣዲስ ኣበባ ኣትዩ። ንኣዲስ ኣበባ ትኺል ምእተው ኣሎ ንኢትዮጵያ ኣትዩ መንግስቲ ኤርትራ። ዝገብሮ ፈልጥ፣ ዝሓስቦ ፈልጥ፣ ዝሰርሖ ፈልጥ፣ ድመፆ ፈልጥ፣ ኣቐዲሙ ዝገብሮ ፈልጥ፣ ድሒሩ ድመፆ ፈልጥ። ኣዲስ ኣበባ ከይዱ ግን እንታይ ተዛሪቡ? ኣነ ይፈልጥ፣ ንስኹም ኣይትፈልጡ፣ እሶም ጥራይ እዮም ዝፈልጡ። ኣብ ናይ ድራር እንጉደት እወ ኣሕዋትና ኢኹም ተባሂሎም፣ በቃ ንሕና ኣሕዋት ኢና ኢሎም ኣብ ድራር እንጉደት። እወ ተመስግን። ኣብ መርዓ እውን ከምኡ እዩ፣ ኣብ ጥምቀት ከምኡ፣ ኣብ መርዓ ከምኡ። በሉ ክነመስግን እንዳባ ከምዚ ዝመሰለ ውራይ የለን። በሊዕና ሰቲና ዘይውዳእ ይሃብኩም ኢልካ ከዓ መሪቕካ ኢኻ ትትስእ። ዋላ ንእሽተይ እንጌራ በሊዕካ ከለኻ ከም ባህሊ ናይ ኤርትራውያን ከምኡ ኣመስጊንካ ኢኻ ትወፅእ። ባሕሪ ንሱዳናውያን ኢትዮጵያውያን ኣይበሉ፣ ንሱዳናውያን ጅቡታውያን ግን ኣይበሉ። ካበይ ምፂኹሞ? ካብዚ ናይ ዘመንና ዘሎ ሕንቅል ሕንቅሊተይ ንፋስ ማንጢሊን ዝበሃል ማለት እዩ። መን እዮም ከዚኦም? እዞም ኩሎም ብስምና ክሽቅጡ ዝፀንሑ ኣብዚ ፌስቡክ ተጋሩ ማለት እዩ። ትግራዋይ ኣብ ፅቡቕ ነገር ከም ናይ ሃመማ ስቕ ኢሉ ይድኣቱ። ኣብ ዓለም ትግራዋይ ካካይ ዝኾነ ፍጥረት እዩ። ትግራዋይ ኣብ ዝኾነ ይኹን ኣብ ፅቡቕ ፅቡቕ ዘይደሊ ፍጥረት እዩ። ፅቡቕ ድደልዩ ነይሮም እንተትኾኑ ድንክል በለ እምበር ናይ ተኻዕወ ሕጂ ኸማን ኤርትራውያን ኣሕዋትና እዮም ክብሉ ይግብኦም ነይሩ። ሰላማዊ ሰልፊ ደኣ ንምንታይ ገብሩ? ኣሕዋትና እንድሕር ኮይኖም እንታይ ይብሉ ኣለዉ? ብኣየር ዝተገብረ ላይ ምጥራር ድማ ኣየዋፃና። እንታይ ዳ ብመፅዓን ብገመድ ሳላቲ ርኹስ መንግስቶም ኣይተማሃሩ፣ ኣይፈልጡ። ዓለም ኣበይ ከም ደላ በፂሓ ኣይፈልጡ። እቲ ርኹስ መንግስቶም እንታይ ይገብር ነይሩ? ይሰርቕ፣ ይዘምት፣ ይዝሙ። እዚ ጥራይ ነይሩ እቲ ርኹስ መንግስቶም። ካብ መለስ ዜናዊ ርኹስ ማለት ምዉት ኣይክሰስኒ፣ ግን ካብ መለስ ዜናዊ ኣረሜን የለን። ምስ ኤርትራ ዶብ ከም ዘይበኣሶ ኤርትራውያን እንድሕር ሓሊፍሎም ንሕና ትሚልና ኣይንሪኦም ኢና። እዚ እቲ ርኹስ ዝበሃል ኣተሓሳስባ ኣረሜን። 666 እዮም እኮ እዚኦም። ነዚ ህዝብና ትግራይ ክድሓልየሉ መሲልኩም? ህዝቢ ትግራይ ገና ኣብቲ ድኸፈ ዓዘቕቲ ኣሎ። ህዝቢ ትግራይ ገና ምልማን ኣሎ። ህዝቢ ትግራይ ክዳኑ ደይቀየረ፣ ህዝቢ ትግራይ ፅሩይ ማይ ድስተ ደይብሉ፣ ህዝቢ ትግራይ ናይ ትምህርቲ ደረጃ ደይነቕሐ ህዝቢ እዩ። ስለዚ በዚ ኣረሜን ዝኾነ ስርዓት ናቶም ከዓ ኩሉ ግዜ ተመሪሖም ይኸዱ። ኩሉ ግዜ ተመሪሖም ይኸዱ። ኣበይ ገጾም ይኸዱ? ገና ዘይተምሃሩ ህዝቢ እንድዮም። መንግስትና ከዓ ልኢኽናዮ፣ ስትረፍ ከይለኣኽናዮ በትሪ ሒዞም ከይዶም፣ ታንኪ ሒዞም ዝኣትዉ፣ ጥራሕ ሒዞም ከይዶም፣ ፒሮ ሒዞም ከይዶም፣ ፒሮ ኣይኮኑን ሒዞም መፅኦም። መድፍዕ፣ ታንኪ፣ ብገንዘብ ዝገዛእናያ ታንኪ የብልና ስጋዕ ሕጂ። ብገንዘብ ዝገዛእናያ ነፋሪት የብልና። ነፈርትኹም ምሳና ኣለዋ፣ ታንክታትኩም ምሳና ኣለዋ። ሳላ መን? ሳላ በልሕ ሃዋርያ ዝኾነ ተጋዳላይ ህዝባዊ ግንባርን መንግስቲ ህዝባዊ ግንባርን። ሳላታ ኤርትራዊት ኣደ ማህፀና ብጀካ ጅግና ውኻርያ ዘይትፈሪ ኤርትራዊት ኣደ ደቃ በኹሪ ሕሳስ ልደ ዝኸፈለት ነዚኦም ከፊላ እይ ዘይትብል ገና ድግዲግ ተዓጢቓ ሃገር ትሃንፅ ዘላ ኣደ፣ ገና ድግዲግ ተዓጢቓ ጠምየ ዘይትብል፣ ዓሪቐ ዘይትብል፣ ደቀይ ጠፊኦም ኢላ ዘይትቁዝም ኣደ፣ ኣብ ሰማእታት እልል ትብል ኣደ፣ ኣብ ሰማእታት መርዓ ደቀይ ኢላ እልል ትብል ኣደ እያ። ህዝባዊ ግንባር ስቕ ኢሉ ህዝባዊ ግንባር ጅግና ጅግና ኣይኮነን፣ ሓያል ዝኾነ ህዝቢ ስለ ዘለዎ። ካብ ህዝባዊ ግንባር፣ ካብ ህዝቢ ኤርትራ ዝተወልደ እንታይ ትፅበይ? ከልቢ፣ ድሙ፣ ነብሪ፣ ኣንበሳ ኢኻ ትፅበ። መራሕትና ኣናብስ እዮም፣ ኣናብር እዮም። ዋላ ሓይልታት ምክልኻል ኤርትራና ሓንቲ ታንኪ ንኹሉ ባድመ ትቆፃፀሮ፣ ሓንቲ ከቢድ ብረት ንሙሉእ እዚ ናይ ምዕራብ ትቆፃፀሮ፣ ሓንቲ ከቢድ ብረት ናይ ወዲ ማቴልያ ንሙሉእ ነዚ ናይ ኣድያቦ ተዕገርግሮ ነይራ፣ ንዑ ተቃፅሎ ነይራ፣ ደዲ መፀ። ኣደ ወዲ ማቴላ ግን ሓደ ወሊደ ትብል ትኸውን። ንኣብነት እየ ድብለኩም ዘለኹ፣ ኣብነት። ኣደ ወዲ ማቴላስ ሓደ ኢላ ትኸውን። ኣደ ወዲ ማቴላ ግን 7 ሚልዮን እያ ወሊዳ። ነቶም 7 ሚልዮን ሸበድበድ እተወሎም ዝነበረ። ስለዚ ኣደ ኤርትራዊት እንድሕር ጅግና ትወልድ ኮይና ጅግና ልኢኻ ከዓ እዚ ጮርሚማ ንኣዲስ ኣበባ ክትህባ እያ ንዓሰብ ንኢሮብ ከምዚ ገይራ ክትህባ እያ። ከም ድልየቶም ክጥቀሙ እዮም፣ ከም ድልየቶም ክኾኑ እዮም። እዚኦም መን እዮም ከምኡ ዝብሉ ዘለዉ ግን ክነለልዮም ኣለና። ሕጂ ተጋሩ እዮም ኩሎም፣ ዋላ ፕሮፋይሎም ባንዴራ ኩኑ ዋላ ገለ ኩኑ ገጾም ሓቢኦም ዝዛረቡ ደቂ ሕድርትና ማንጢል ናይ ንፋስ ዝዝርግሑ ዘለዉ ማለት እዩ። ንሕና ምስ ኣምሓሩ ኣይኮንና ንድመር። ትሽዓተ ብሄራት ሓንቲ ልቢ ኣላትና፣ ሓንቲ ቅልፅም ከ ኣላትና ክፈልጡ ዘሎ። ሓንቲ ብሓንቲ እያ ኸ ንዓ ነዚኣ ልውይ ደብላ የለን፣ ዳዓፅፋ የለን። ስለዚ እዚ ይደመር ንደመር ዝብሉ ዘለዉ ኣብ 1940ታት 30ታት ነዚ ሕጂ ኢትዮጵያ ትጉስጉሰሉ ዘላ መንግስቲ ኤርትራ ጎስጒስዎ። ሓፋሽ ይንቃሕ ይወደብ ይዕጠቕ። እንታይ ይኽዓጠቕ? ቁምቡላ ቦምባ ኣይኮነን፣ ሃገራዊ ንቕሓት ማለት እዩ። እዚ ንሕና ላይትን መዓልትን ንጉስጉሰሉ እዚ መደብ ደቂ ሓደ ልብና በቶም ዓበይቲ መራሕቲ ናይ ኢትዮጵያ ሕጂ ንደመር፣ ኣብ ሓደ ንስመር፣ ኣብ ሓደ ኣካል ንኹን። ኣብ ሓደ ኣካል ተዘይኮይንና ኩላህና መጋበርያ ፀላእቲ ክንከውን ኢና። መን እዮም ከምኡ ዝብሉ? ንሕና እንኳን እዚ መደብ ናትና ካብ ዝጅምር 2 3 ዓመት ዘይኮነ 4 ዓመት ዘይኮነ መሪሕ ውድብ ህዝባዊ ግንባር ቅድሚ ምፍጣሩ ህዝብና ጎስጓስ ዘካይድ ነይሩ። ሓፋሽ ይንቃሕ ወደብ እንተዘይነቂሑ እንተዘይተወዲቡ ኣብ ሓደ ኣካል እንተዘይሰሚሩ መፍቶ ፀላእቲ ክኸውን እዩ። ንሕና ቀደም ንፈልጦ፣ እሶም ግን ሕጂ ይፈልጥዎ ኣለዉ። ሕጂ ንደመር ኣምሓራ፣ ተደመሮ ኦሮሞ፣ ተደመሮ ዳይ ደቡብ፣ ተደመሮ ሶማል፣ ተደመሮ ዓፋር፣ ተደመሮ ትግራይ ንደመር ይብሉ ኣለዉ። ሕጂ እዮም ሃገራዊ ንቕሓት ጎስጓስ ትገብሩ ዘለዉ። ኦሮሞ ተነጊሱ ነምሓራ ፅንት፣ ትግራዋይ ክንዲ ካብዛ ዝነገስኩሞ ንኩለን ዓሌት ኣፅኒትወን ሪኢኹሞ። ኣምሓራይ ተነጊሱ ኸ ከምኡ ግን ኣይንግበር እዮም ዝብሉ። እንታይ ዳ ሓፋሽ ይንቃሕ ይወደብ ይብሉ ኣለዉ ኣምሓሩ። ንሕና ቀደም በፂሕናዮ ኢና፣ ካብ በ ጀሚርና ቦ በፂሕና፣ ንሳቶም ግን በ ይብሉ ኣለዉ ኣብ 21 ክፍለ ዘመን። ተተግቢሮሞ ፅቡቕ እዩ። ሓያል ስነ ኣእምራዊ ኣብ ሓደ ሕብረተሰብ ክተፅድቕ ወይ ክተሰርፅ ክንደይ ግዜ እዩ ዝወስድ? ክንደይ ግዜ? ዓሌታዊ ፅልኢ ኣሎ፣ ሃይማኖታዊ ፅልኢ ኣሎ፣ ዞባዊ ፅልኢ ኣሎ፣ ኣውራጃዊ ፅልኢ ኣሎ። ገና ኣብ ኢትዮጵያ ነዚ ክበፅሕዎ ብሕጂ 100 ዓመት ክወስደሎም ኸውን፣ 200 ዓመት ክወስደሎም ኸውን። ኣይኮነን ዶ እዚኦም ኣልገፊፍ ህዝቢ ሲ ህዝቢ ኤርትራ ከማን ክንደይ ግዜ ይወሲድሉ? ሓያል ስነ ኣእምራዊ ኣቃውማ ኣብ ሓደ ሕብረተሰብ ክተስርፅ ቢልዮናት ዶላራት ከፊልካ ኣይኮንካን ትረኽቦ። ደኺምካ ርሂፅካ ንኩሉ የማን ፀጋም እናበልካ ድሕሪት ቅድሚት እናበልካ ነቲ ሕብረተሰብ ኣብ ሓደ ቁራዕ ክተብስሎ ኣለካ። ተራ ነገር ሃይማኖት ኣባና፣ ተራ ነገር ኣውራጃ ኣባና። እዚ እዩ ዓወት ንሓፋሽ ኢልካ ኢኻ ስጋ ሓሪድካ ትበልዕ። ነዚ ንክትበፅሖ ኢትዮጵያ ክንደይ ተሪፉ ኣሎ? 100 ዓመት ብሕጂ። ሓያላት ካድራት ከለዉ፣ ሓያላት ጎስጎስቲ ከለዉ፣ እቲ ሕብረተሰብ ከ ንቑሕ ድዩ? እቲ ሕብረተሰብ ከ ውድብ ድዩ? ገና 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 ገና። ነዚኦም ንሳቶም ሕጂ ድምድርሉ ዘለዉ፣ ነዚኦም ሕጂ ድጉስጉስሉ ዘለዉ። ምናልባት ከም ሓደ ክልተ ናይ ፀጋ ዕድመ ከምዚ ናይ ንፋስ ማንጢል ንሪኢኹም ነቕነቕ ትብሉ ከይትህልዉ ወይ እውን ከምዚ ሓቂ ከይመስለኩም፣ ንሕና በፂሕናዮስ ሓሊፍናዮ ንዕቅቦ ጥራይ ግን ኣለና። ለይትን መዓልትን ንዕቅቦ ኣለና። ክንዕቅቦ ኸ እዩ ዘለና፣ እንኮ ኣማራፂና እዩ። ንሕና ፋሕፋሕ ክንብል ኣይንደሊ፣ ብሌን በይና ክትከውን ኣይንደሊ፣ ዓፋር በይና ክትከውን ኣይንደሊ፣ ትግርኛ በይና ክትከውን ኣይንደሊ። እንታይ ዳ ከምታ ዝፀንሓ ንዓ ክንዕቅብ ኣለና። ሓፋሽ ይንቃሕ ወደብ መደብና መደብ ደቂ ሓደ ልቢ ሓደ ካብቲ ናይ ክራይቴርያ ሕጊ ናይ ህዝባዊ ግንባር ለይትን መዓልትን ንውስግሰሉ ዘለና እዩ። ፀላእቲ ከይኣትዉና ኣብ መንጎና ንጠንቀቕ። ፀላእቲ ኣለዉና ኣብ መንጎና፣ ፈተውቲ መሲሎም ኣብ መንጎና። እዚ ኢና ንብል ዘለና። እዚ ድብል ከዓ ንሕና ኩሉ ግዜ ህዝብና እዩ። ህዝቢ ኤርትራ ንቑሕ እዩ። ንቑሓት መራሕቲ ኸ ኣለዉ። ነዚኦም ልኢኽና ኣይንጠራጠርን ሓንቲ መዓልቲ። ኤርትራ ናይ ገዛእ ርእሳ ዶብ ኣለዋ። ናይ ገዛእ ርእሳ መግዛእታዊ ዶብ ናይ ሰማይ ኣለዋ፣ ናይ ምድሪ ኣለዋ፣ ናይ ባሕሪ ኣለዋ። ሃመማ ትፈልጥዎ ዲኹም? ሃመማ ክሰፍር ኣይፍቀዶን ኣብ ኤርትራ ብዘይ ፍቓድ ህዝብን መንግስትን ኤርትራ። ሃመማ ዋላ ኣነ ሓደ ምሁር እየ፣ ኣነ ሓያል እየ፣ ፍላስፋ እየ፣ ፃዕዳ ከማን ክነብር ኣይፍቀዶን። ካብቶም ሓያላት ኢና ዝብሉ መሪሕ ህዝባዊ ግንባር ኣብ ዓለም ትደሓየለ ኢሚግሬሽን ናይ ኤርትራ እዩ። ዋላ ኣብ ጎጉል ኣትዮም ድለይዎ ትደሓየለ ኢሚግሬሽን ናይ ኤርትራ ኢሚግሬሽን። ብግበረለይ ብፅደቐለይ ዝበሃል የለን ኣብ ኤርትራ። እቲ ዝሓየለ ኢሚግሬሽን ናትና እዩ፣ ይሕበንካ። ዋላ ኣነ እንድሕር ዘይበርሃለይ ተኣሲረ ክውዕል ደስ ዝብለኒ ኣነ። ድሕር ዘይበርሃሎም ክኣስሩኒ ኣለዎም ንዓይ። ድሕር ዘይበርሃሎም ክኸልኡን ኣለዎም ንዓይ። እዚ መሪሕ ውድብ ህዝባዊ ግንባር ንብሎ ዘለና። ነዚ መሪሕ ህዝባዊ ግንባር ንሃገር ኤርትራ ዋጋ ዕዳጋ ክእትዋይ ክሸጣይ ክልውጣይ ሓለምቲ ሕልሚ ክንሳኻዕ ናይ ቀትሪ ሕልሚ ብላሽ እዩ። እቲ ንስኹም ትሓልምዎ ኣብ ኤርትራ ብድሕሪ ሕጂ ሰላም ኣይመፅን እዩ፣ እዚ መንግስቲ ክባታተን እዩ። መንግስቲ ኤርትራ ክብተን እንድሕር ኮይኑ ህዝቢ ኤርትራ ክፀንት ጥራይ እዩ ዘሎ። ህዝቢ ኤርትራ ከዓ ኣይፀንትን እዩ። ህዝቢ ኤርትራ ከሎ መንግስቲ ኤርትራ ኩሉ ሻዕ ከም ዘሎ ከዓ እመኑ። ስለዚ ንሕና ኩሉ ግዜ ክንገብሮ ንኽእል ክንዛረቦ ንኽእል ክንፈልጥ ኣለና። ብዘይጠቅም ንፋስ ማንጢልን ደድሕሪ ፅሉላት ክንጎይ የብልና፣ ደድሕሪ ዕቡዳት ክንጎይ ይብልና። ሰላም ክመፅእ መዓስ ብዘይገድስ ጩራ ብርሃን ሰላም ርኢና ኣለና። ሓራይ ምልእቲ ክትከውን መዓስ እያ? ዓቕልን ትዕግስትን። መን ሒዝዎ ኣሎ? ዋናታት ኣለዎ፣ እቶም መሪሕ ብልሒ ዘለዎም ውድብና ውድብ ህዝባዊ ግንባር። ከምዚ ኣቦና ወዲ በርሀ ክብሎ ዝፀንሐ ንሳቶም ንገዛ ርእሶም እፎ ኢሎም ክደኺሞም ከምዚ ኸማይ ከምዚ ኸምኡ ምዕረፍ እኮ ምደለዩ የለን። ግን ሰላም ስለ ዘየለ ንሰላም ልዕሌና ደልይዎ። ሰላም ግን ብምንታይ እዩ? ሰላም ብሕጊ፣ ሰላም በቲ ክውንነታዊ ዝኾነ መንገዲ። ቆርሚምካ ድሽየጥ ነርቶ ትኸውን ኣብ 90ታት ምስ ተሸጠት፣ ኣብ 80ታት ምስ ተሸጠት የለን። ብሉፃት ሕሩያት ዝኸፈለት ኣደ ከዓ ንደቃ ኩሉ ግዜ ኣብቲ ዕላማ ናቶም ስለ ዝተሰውኡ እያ ኣይትብልን እያ። መስዋእቲ ደቂ ዝነገረ ውድብ እንተሎ ውድብ ህዝባዊ ግንባር እዩ። እዘን ኩለን ዘለዋ ዓለማት ክብሪ ናይ ሰማእታት ዘይብለን እንታይ እየን? ሕድሪ ሰማእታት ከየጥልማ ዋይ ፈልጦም እየን ከማን እቶም ሰማእታት። ናብዞም ጎረቤትና ትግራይ 17 ዓመት ተቃሊሶም ሰማእታት ነጊሮም እዮም። እንታይ ፈልጥዎም? ስእሊ ናይ ሰማእታት የብሎም፣ መቃብር ናይ ሰማእታት የብሎም፣ ወላ ሓንቲ እኮ የብሎም። ክኣትዉ ከለዉ ንውልቆም ጥራይ ማለት እዮም። እቶም ዝኣተዉ እዞም ዝረኣኹሞም ሰረቐቲ ጓሓላሉ ሕጂ ቢልዮናት ዶላራት ናይ ህዝቢ ትግራይ ሸሪቆም ዘለዉ ናይ ህዝቢ ኢትዮጵያ ገንዘብ ኣብ መደቀሲኦም ሕጂ ይሸኑ ኣለዉ። ብኣፎም ዝበልዑ ኣብ ማዕከሮም ክሓርቁ ኣይክእሉን እዮም። ሕጂ ክተፍኡ ኣለዎም። ምኽንያቱ ህዝብን መንግስትን ክትከውን እንድሕር ኮንካ መንግስቲ ክትከውን ኣለካ። እዚኦም ግን ማፍያን ሰረቕትን ኣዛብእን እዮም ፀኒሖም። ንህዝቢ ትግራይ ኣይጠቐሙ፣ ሙሉእ ህዝቢ ኢትዮጵያ ኣይጠቐሙ። ሕጂ ግን ዋናታታ መፂኦም ኣለዉ። እታ ኢትዮጵያ ትበሃል ሃገር ዋናታታ መፂኦም ኣለዉ። ባንዴርኦም ኣንበልብለው። መንግስቱ ድዩ ክመፅእ ዋላ ወዲ መንግስቱ ድዩ ሃይለ ማርያም ድዩ ክመፅእ ንዕኦም እዩ ዝምልከቶም። ስለዚ ሕጂ ሕገ መንግስቲ ከበር ባንዴራ ናትና ገዲፎምስ ባንዴራ ናይ ቀደም ኣውፂኦም ኢሎም። ሕገ መንግስቲ ኣብ ትግራይ ኣሎ ድዩ ሕገ መንግስቲ? ኣምሓራ ብጥይት እናተቐትለ፣ ኦሮሞ ብጥይት እናተቐትለ ሕገ መንግስቲ ዘይክበር ዳ እንታይ ኮይኑ ነይሩ? መን ይቐታልዮም? ባዕሎም ፌደራል ዝበሃሉ። መን ይቐታልዮም? ኣጋኣዝያን ዝበሃሉ። እቶም ትግርኛ ጥራይሲ ነቶም ኣምሓራን ኦሮሞን ይቐትሉ። እዚ ድዩ ሓደ ዝበሃል? ባንዴራ ናይ ትግራይ ዝበሃል ኣወል የለን። ባንዴራ ናይ ኢትዮጵያ ክኸውን ነይርዎ። ብባንዴራ ግን ኣይኮኑን ዝቃተሉ ዘለዉ። ቀደም ዝሰረትዎ ፅልእን ቅርሕንትን እዮም ባዕሎም ሕጂ ዓፅድዎ ኣለዉ ማለት እዩ። ስለዚ ንሕና ኩሉ ግዜ መጀመርያ ተኣምኖ ልኢካ ድቅስ ሕደር ዝብል ኣብ ኣርእስትና ክንምለስ፣ ንሕና ኤርትራውያን መሬትና ንፈልጥ፣ ባሕርና ንፈልጥ፣ ኣየርና ንፈልጥ፣ ብሉፃት ጀጋኑ ከዓ ኮፍ ኢሎም ሕልዎ ኣለዉ። ብሰማይ ብዘይ ፍቓድና ትሓልፍ ነፋሪት የላ፣ ብባሕሪ ብዘይ ፍቓድና ትሓልፍ መርከብ የላ፣ ብምድሪ ብዘይ ፍቓድና ትሓልፍ ኣየር ዋላ ይኹን ዋላ ታንኪ የለን። ኣጋር ሰራዊት እውን የለ፣ ሓደ ውልቀ ሰብ እውን ኣይፍቀድን። ስለዚ ንሕና ኩሉ ግዜ እንታይ ክንገብር ኣለና? ርግእ ክንብል ኣለና። ምዘን ማንጢልን ኣብ ፌስቡክ ዘለዋ ከይንፅልል፣ ምዘን ማንጢልን ዘለዋ ኣብዚ ማስ ሜድያ ከይንዓብድ። እሶም እንተዓበዱ ይዕበዱ፣ እቶም ተጋሩ እዮም ካ ድዓብዱ ዘለዉ ሕጂ። ባንዴራ ኤርትራ ተረኣያ ኣብ ኢትዮጵያ ኢሎም ይዓብዱ ኣለዉ። ባንዴራ ናይ ቀደም ኢትዮጵያ ትረአ ኣላ ኢሎም ይዓብዱ ኣለዉ። ተጋሩ እዮም ክዓብዱ ኸ ኣለዎም። ምኽንያቱ እታ እንኮ ምርጫ ዝነበረቶም እምባገነን ሓይሊ ኾንካ ንህዝቢ ኦሮሞ ኣምሓራ በቲንካ ጀኖሳይድ ጌርካ ፈፂምካ ዓባይ ትግራይ ከዓ ንህዝቢ ኤርትራ ኣፅሚትካ ዓባይ ትግራይ ምምስራት እምባገነን ስርዓት ናይ ትግራይ እዚ ነይሩ ሕልሙ። ኩናት ክኸፍት ከሎ እሱ እዩ ነይሩ፣ ካልእ ዋላ ሓንቲ ሕልሚ ይነበሮ። ስለዚ ባሕርና ባሕሪ ሰማእታትና እዩ ክትኣምኑ ዘለኩም። ባሕሪ ሰማእታት ኣይሽየጥ ኣይቁርመን፣ ብሕጊ ግን ክጥቀሙሉ እዮም። ሕጊ ኢንተርናሽናል ሎው ዓለም ለኸ እዩ ሕጊ። ኣምሓራ ይጠቐመሉ፣ ኦሮሞ ይጠቐመሉ፣ ትግራዋይ ይጠቐመሉ፣ ወላ ሓንቲ ሕጊ እዩ። ግቡኦም ከፊሎም እዮም ከዓ ድሓልፉ። እታ መርከብ ክትመፅእ ከላ ግቡኣ ከፊለ እያ ኮፍ ትብላ። ዋላ ጋሻ ትምፃእ ግቡኣ ከፊለ እያ ትዕርፍ። ስቕ ኢልካ ከምዚ ናይ ኣደይ ስላስ ምኻድ ዝበሃል የለን። ባሕርና ግን ባሕሪ ሰማእታት እዩ። ምድርና ምድሪ ሰማእታት እዩ። ኣየርና ኣየር ሰማእታት እዩ። ነዚ ጥንቅፍ ደብሎ ኣምሓራ የለ፣ ኦሮሞ የለ፣ ትግራዋይ የለ። ብሕጊ ደይኮነ ብደም ሰማእታትን ዕፅምቲ ሰማእታትን ዝተኸለለ ዶብ ኣለና። ኣሜሪካ ኣይትጥሕሶ፣ ካናዳ፣ ጃፓን ኣይትጥሕሶን እያ ብሂወት እንከለና። ስለዚ መራሕትና ልዕሌና ፈልጡ፣ ልዕሌና ከዓ ኣፀቢቖም የኽብርዋን የፍቅርዋን። ሕድሪ ሰማእታት ከይጠለሙ ክዳኖም ዘይቀየሩ ዘለዉ መራሕቲ እንተለዉ ከዓ መራሕቲ ኤርትራ እዮም። ነዞም መራሕቲ እዚኦም ክጠራጠር ክእል እየ ድብል እንተሎ ኣብ ኤርትራ ሰብ ቀቲሉ ድወፀ ወይ ኣብ ኤርትራ ክምለስ ዘይደሊ ገንዘብ ኣጣፋፊኡ ድወፀ ወይ ታሪኻ ኣበላሹ ታሪክ ናይ ኢትዮጵያ ክነድቕ ዝደለየ ወይ ብተንቤን ወይ ብዓድዋ ዝተወልደ ማለት እዩ። እዚኦም እዮም እቶም ኣብ ሶሻል ሚድያ ማንጢል ንፋስ ኮይኖምና ዘለዉ። ስለዚ በዚኦም ንሕና ኣእምሮና ክንስሕት የብልናን፣ በዚኦም ሸበድበድ ክንብል የብልናን። ሶሻል ሚድያ ከምቲ ድበልኩኹም ጓሓፍ እዩ ዝበዝሕ 70%። ዋላ እቶም ኤርትራውያን ከም ዝብለኩም ባንዴራ ተቐኒንካ ተኸዲንካ ኣብ ሶሻል ሚድያ ዘይሓላፍነታዊ ንነጥፍን ንዛረብን ከዓ ሕጊ ኣሎ፣ ሕጊ ህዝባዊ ግንባር ንጎ ይኹን ምሸት ማለት ኣሎ። ብዛዕባ ሃገርን ህዝብን መንግስትን ትዛረብ እንተለኻ ወይ እንተለኺ ብሕጊ መንግስትን ህዝብን ኤርትራ ክትሕተት ኢኻ፣ ክሕተት ምዃነ ክንፈልጥ ኣለና። እቶም ምናልባት ባንዴራ ናይ ኦሮሞ ዶ ናይ ኣምሓራ ማልያ ገይሮም ዶ ምስ ብዙሓት ፅሉላት ኣይትኽዱ። ህርፋን ፀባስ ጓጉድ ማይ ወደእ ዝበሃል ምስላ ከ ኣሎ። ሰላም ደልዮም ይኾኑ መሳኺን። ሰላም ስለ ዝደለዩ ከምኡ ገይሮም ሳዕሲዖም ይኾኑ። ወይ እውን ነይርዎም ይኸውን ሕቡእ ኣጀንዳ። ስለዚ እንከላይ እቲ ድዝረብን እቲ ድስራሕን ኣእምሮ ከዓ ምምዛን ኣድላይ ምዝን ነብሎ። መን እዩ እቲ ከምኡ ድብል ዘሎ? መን እያ እታ ከምኡ ትብል ዘላ? ቁርብተይ። ኣብታ ናይ ዑስማን ሕቶ ግን ንሕና ሓደ ህዝቢ ኢና። ብጎረባብቲ ንኸምዚ ምስ ሱዳን ኣኽዋኒን ንብሎም ወይ ኣሕዋትና ንብሎም፣ ምስ ትግራይ ከዓ ጎረቤትና ኣሕዋት እምበር ብዝምድና ብደም ብዓጥሚ ግን ኣይንራኸብን ኢና። እቶም ከምኡ ድብሉ ከዓ ምናልባት ነዚ ትርጉም ሕጂ ክቀያይርዎ ዝደልዩ ዘለዉ ሳክት ክቀያይርዎ ዝደላዩ ሰባት ክኾኑ ይኽእሉ እምበር ኣሕዋት ምንም ኮይንና ኣይንፈልጥን፣ ክንከውን እውን ኣይንኽእልን ኢና ዋላ ብሕጂ። ካልኣይ ኣነ ክዛረብ ደልየ ዘለኹ ኣብቶም ንሕና ሃገራውያን ኢና ንብል ማለት እዩ። ሓደ ሕማቕ ነገር ዝተዛረበ ኢትዮጵያዊ ኣምሓራ ይኹን ትግራዋይ ንዕኡ ፖብሊሽታ ትገብርዎ፣ 20 ግዜ ሸር ትገብርዎ። መሊስኩም መን እዩ እዚ ሰብ እዚ? መን እያ እዛ ሰብ እዚኣ? ልክዕ ኣብቲ ናቶም ደረጃ ኣትኹም ሲ ንዕኦም ከዓ ፅሑፍ እንዳግርኛ ስምዕዎ እሞ፣ ስምዕዋ እሞ፣ ስምዕዎ እሞ፣ ስምዕዋ እሞ፣ ሙሉ መዓልቲ ሸር ክትገብርዎ ትውዕሉ። ባዕልኹም ፖስት ትገብርዎ፣ ባዕልኹም ፅሒፍኩም ኣቃሚምኩም ትገብርዎ። ንመን ኢኹም ትሕግዙ ዘለኹም? ንህዝቢ ኤርትራ ኣይኮንኩምን። ንዕኦም ኢኹም ትሕግዝዎም ዘለኹም። ንዕኦም ኢኹም ትጠቕምዎም ዘለኹም። ንዘይፍለጥ ፍለጡና ወይ ፍለጥዎም ትብሉ ኣለኹም። እቲ ትገብርዎ ቅድም መጀመርያ ቅድሚ ሓደ ነገር ምፍፃምካ ክልተ ግዜ ምሕሳብ ኣድሊ። ብፍላይ እቶም ኣብ ቪድዮ ትፅሕፉን ትሕንጥጡን እየ ድብል ዘለኹ። ኣብ ቪድዮ ትፅሕፉን ትሕንጥጡን፣ እቲ ትፅሕፍዎን ትሕንጥጥዎን ፖስት ትገብርዎን ትርጉም ኣለዎ። ትርጉሙ ግን ክትፈልጡ ኣለኩም ቅድም ወይ ክትፈልጦ ኣለክን። ንመን ኢኻ ትሕግዞ ዘለኻ? ንመን ኢኻ ከምኡ ትገብሮ ዘለኻ? ስለዚ ሓንጠጥካሉ ወይ ገፁ ስለ ዘባላሽኻዮ፣ ስለ ዘባላሽኻዮ ኣይኮነን። ባዕልኻ ፍለጡኒ፣ ፍለጥዎ ነዚ ሰብ እዚ ከምዚ እዩ፣ ፍለጥዋ ነዛ ሰብ እዚኣ ከምዚ እያ ኢልካስ ሓገዝ ሚልዮናት ከፊሎም ክፍለጡ ዘይክእሉ ነበሩስ ባዕልኹም ከዓ ሚልዮናት ከፊልኩም ፖስት ትገብርዎ፣ ባዕልኹም ትሕግዝዎ። ሓደ መጋውሒ ክትጥቀም ከለኻ እኮ ክንደይ ሸሓት ከፊልካ ኢኻ መጋውሒ ትጥቀም? ክንደይ ሸሓት ከፊልካ? ሓንቲ ሬስቶራንት እሞ ክፈቱ ወይ እንተላ ረኣይዎም ክንደይ ኣሽሓት ከፊሎም እዮም እዛ ሬስቶራንት እዚኣ ኣብ ከምዚ ተኸፊታ ኣላ ኢሎም ክንደይ ፖብሊሽታ ክንደይ መጋውሒ እዮም ዝኸፍሉ። ንሕና ግን እንታይ ንገብር? ነቶም ፀላእትና ባዕልና ነጋውሓሎም። እታ ቪድዮ ምፅሓፍ መቸም ምሕንጣጥ ክስቶ ወዲ ክስቶ ጓል ክስቶ ክስቶ እንዳልኩም መዚኣ ነታ ሽምኩም ኣብኣ ክትእትዉ ክትብሉ ንዕኦም መጋውሒ ትገብርሎም ኣለኹም፣ መቃልሒ ትገብርሎም ኣለኹም። ግን ተቆጠቡ በጃኹም። ስለ ማርያም ካልእ ስርሑ፣ ካልእ ስርሓ። ኣብ ከምኡ ዓለም ኣይትእትዉ። ነዚ ከምዚ ስቕ ኢልካ ባዕልኻ እንዳሓንጠጥካ ኤዲት እንዳገበርካ ኣምፂኻ ፍለጥዎም ፍለጥዋ እዚኣ ከምዚ ትብል ኣላ፣ እዚ ከምዚ ትብል ኣላ ይበሉ። ኣብቲ ናቶም ደረጃ እዩ ንብረት። ኣብቲ ናቶም ደረጃ እዩ ንብረት። ኣብቲ ናተን ደረጃ እዩ ንብረት። ባዕልኹም ግን መመሊስኩም ተዕብይዎም ኣለኹም። መመሊስኩም ተዕብየን ኣለኹም። እዚ ሕሰቡ ቅድም። እታ ሽም ናትኩም ኣብኣ ክትፀሓፍ ተደሊኹም ካልእ ግበሩ። ዝኾነ ፅሑፋት ግበሩ ወይ ገለ መለ ገለ ግበሩ ናትኩም ቪድዮ እሞ ሽም ናትኩም ኣብኣ ፀሓፍዋ ወይ ፀሓፋ። እታ ሽም ናትኩም ተድልየኩም እንተኾይኑ። ካብኡ ሓለፈ ተረፈ ግን ኣብ ናይ ሕንቅል ሕንቅሊት ዘመን ንኣቱ ኣለና። ቀንዲ ከፊእኹምና ዘለኹም፣ ምስራሕ ከሊእኹምና ዘለኹም ካስኹም ኢኹም። ቀንዲ ንዕኦም ነቶም ከምዚ ኢሉ ተዛሪቡ፣ ከምዚ ኢላ ተዛሪባ እንዳልኩም ተቃልሕዎም ዘለኹም ብቪድዮታት ከዓ ንስኹም ኢኹም። ኣይትዘክርዎም። ኛንከ ሸር ኣይትበልዎም። ንዓና ዝጠቅም እንተዘይኮይኑ ኣየድልን እዩ። ኣየድልየናን እዩ። መሊስኩም ንዕኦም ትዕብይዎም ኣለኹም እሞ ካብ ንዕኦም ምዕባይ ባዕልና ነንሕድሕድና ነተዓባበ። ካልኣይ እዚ ኩሉ ግዜ ኣብ ነንሕድሕድካ ምውንጃል ክደግመኩም፣ እዚ ምውንጃል እዩ። ኣነ ንሰምሃር ይኹን ዋላ ንቴድሮስ ዋላ ንዳንኤል ንዝኾነ ሰብ ኣብዚ ኩሉ ጸሊም ዓይነይ ክሓስበሉ። ጌጋ ክፍጸም ይኽእል እዩ። ጌጋ ግን ኣብ ውሽጥና ጥራይ ክንገብሮ እዩ ዘለና። ሰብ ድሪኦ ስማት እናቐየርካ ነቲ ሓደ ምጥቃዕ፣ ነቲ ሓደ ምቕታል፣ ነቲ ሓደ ገለ እንታይ ደኣ እሞ ደሊ ጸላኢ ደኣ ካብኡ ሓሊፉ። ብሽም ባንዴራ እተኸድኑ ገሊኦም ዓጋመ ኣለውስ ንዕኦም ምስኦም ኮንካስ ነቲ ሓውኻ ነቲ ብጻይካ ተሓምዮን ትጸርፎን ወይ ካብቲ ዘለዎ ደረጃ ከተውርዶ ለይትን ቀትርን ትጽዕር። መን እዩ እቲ ሰብ ኮይ ትፈልጦን ኢኻ፣ ብሽም ኤሪትራዊ እዩ። እሱ ግን ካልእ ተልእኾ ክህልዎ ይኽእል። ዋላ ኤርትራዊ ኹን ዕስብ ኸውን፣ ዋላ ኤርትራዊ ትኹን ዕስብቲ ትኸውን። ምስቲ ቀንዲ ሓውኻስ ዘይትፈልጦ ሰብ ኣምጻ ኣቢልካ ኣምጺኻ ምስኡ ኾንካ ንዕኡ ነዚ ክተውድቆ፣ ነዚ ከምዚ ገሊኦም ዝገብርዎ ዝነበሩ ነዚ መደብ ናትና ክዕንዉ ለይትን ቀትርን ነቲ ሓደ ክልእኹ፣ ነቲ ሓንቲ ክልእኻ፣ ነቲ ሓንቲ ክብሉ ለይትን ቀትርን ዕረፍቲ ደይብሎም እንታይ እዮም እዚኦም? እዚኦም ሃገራውያን እዮም። ግን ከምኡ ኣይንኹን፣ ንቑሓት ንኹን። ኣነ ጉድለት ክህልዎ ንኽእል፣ ነቐፌታ ነብሲ ነቐፌታ ጌርኩም ንዓይ ስርዕ ትኹኒ። ንዓይ ካብ ጌጋይ ኣሪምኩም ሕጸቡኒ። ጌጋ ዘይብሉ ሰብ የለን። ኩላኹም ንስኹም ከዓ ከምኡ ጌጋ ኣለኩም፣ ግን ብውሽጥና ባዕልና ከዓ ኣለይ መለይ ኢልና ንፍትሓዮ። ጌጋ እንተሎ ከዓ ዓው ኢልካ ምዝራብ እውን ጽቡቕ እዩ። ከምዝን ከምዝን ትገብር ኣለኻ፣ ምሽ ብግሩፕ ኮንካ ነቲ ሓደ ክትዕኑ፣ ነቲ ሓደ ክደ ደቀስካ ምስቲ ሓደ ተጸጊዕካ ከምኡ ይኮን። ጌጋ እንተሎ ንሄኖክ ዋላ ብጽሑፍ ኣቕርቡኒ ንዓይ፣ ስእለይ ጌርኩም እዝን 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 ትገብር ኣለኻ ሄኖክ በሉ። እዝን እዝን ጉድለት ኣለካ በሉ። ዋላ ብላይፍ ተዛረቡ። እዝን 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 ጉድለት ኣለካ ሄኖክ በሉ። ካብኡ ሓለፈ ተረፈ ንዓይ ንምጥቃዕ፣ ነዚ መደብ እዚ ንምቑጻይ፣ ነቲ ገለ ነቲ ሓንቲ ነቲ ሓንቲ፣ እዚ ሕጂ ብጅምላ እንታይ ይኸውን ኣሎ? መጋበርያ ናይ ስርዓት ማሕበር ለማኖ ትግራይ ንኸውን ኣለና። መጋበርያ ደቂ ደደቢት ንኸውን ኣለና። ኩሉ ገጹ ሓቢኡ ዘሎ ኣብዚ ሶሻል ሚድያ ንፋስ ከዓ ኩሉ ኤርትራዊ ከይመስለኩም። ገለ ኤርትራ መበቆል ዘይብሉ ጠቕላላ ብመንነትና ዝሽቅጥ ትግራዋይ፣ ገለ ከዓ ኣብ ኤርትራ ኣቢሱ ዝኣትዎ ክምለስ ዘይክእል ገበነኛ ማለት እዩ። ስለዚ ካብ ከምዚ ኩሉ ግዜ ክንጥንቀቕ ይግባኣና፣ ካብ ከምዚ ክንእረም ይግባኣና። እንተቶም ልኡኻትና ግን ተኣምኖ ልኢካ ድቅስ ሕደር ኣብ መርሒነት ህዝባዊ ግንባር ንሃገረ ህዝቢ ኤርትራ ድሓልየላ ውድብን መንግስትን የለን። መንግስትና ሃዋርያ ልኡኻት ናትና እዮም። መንግስትና በሊሕ ብልሒ እዩ። ካብ መን ተወሊዱ? ካብ ማሕበር ለማኖ ትግራይ ተወሊዱ ከይመስለኩም። ካብዚ ምዑት ሓያል ህዝቢ፣ ካብዘን ዋዕሮ ኣናብስ ዝኾና ኣዴታትና። ህዝቢ ኤርትራ የስግድ እምበር ኣይሰግድን። ሕጂ እውን ምእንቲ ትካቦ ምጽወታ ዘይሰግድ ውድብ እንተሉኻ ውድብ ህዝባዊ ግንባር እዩ። ኣብ ጽንኩር ኩነታት ከም ሓዊ ድኹላዕ መሊሱ፣ ኣብ ጽንኩር ኩነታት ከም ወርቂ ደብለጭልጭ መሊሱ ድኹላዕ ውድብ ህዝባዊ ግንባር እዩ። ስለዚ ንውድብ ህዝባዊ ግንባር ኣሚንካ ዓሰብ ንኽስተዶ ባጽዕ ንኽስተዶ ዝበሃል የለን። ንደመር ትብሉ ኣብ ኦሮሞ ከይድኩም ጎስጓስ ትግበሩ። ንሕና ጥርኑፋትን ድሙራትን ኢና፣ ንቑሓት ኢና ከዓ። ምስ ጎረቤት ኢትዮጵያ፣ ምስ ጎረቤት ሱዳን፣ ምስ ጎረቤት የመን ብሓባር ሽርክና ንምስራሕ ግን ምስቲ ናይ ሰላም ዶብ ዝበሃል ክዓግተና እውን ኣይክእልን። ናይ ስራሕ እዩ ሕጂ፣ ዝምድና እዩ፣ ናይ ብልጽግና እዩ። ምስ የመን ምስ ቻይና ከማ ዶብ ኣይዓግተናን ምስ ቻይና። ስለዚ ክንደይ ውዕላት ዝግበር ኣሎ ምስ ቻይና ኣብ ኤሪትራ። ናይ ጽርግያ ኣሎ፣ ናይ ዲጋታት ኣሎ፣ ንመጻኢ ናይ መገዲ ባቡር ኣሎ። ዶብ ኣይዓገተናን ምስ ቻይና፣ ዝምድና እዩ። ስለዚ ሕጂ ምስ ኢትዮጵያ ኸ ከምኡ እዩ። ስለዚ ኣብ ከምዚ ኣስተውዕል ኣቢልና እንተገበርና ወይ እንተሰራሕና ይበልጽ መስለኒ። ምናልባት ዕድል ሃበና ትብል ዘለኹም ዕድል ሕጂ ሮማ የለን እቲ ግዜ። ኣብ ናይ ጽባሕ መደብና ብኻልእ ግን ንራኸብ ተስፋ ገብር። ብዙሓት ኣለኹም ማለት ኢኹም፣ ውሑዳት ኣይኮንኩምን ዕድል ሃበና ትብል ዘለኹም። ስለዚ ኩሉ ግዜ እንታይ ኢና ክንገብር? ማእዝንና ከይንስሕት፣ ድሓር ህዉኻት ኣይንኹን፣ ዓቃላት ንኹን፣ ትዕግስተኛታት ንኹን። ስኢልካ ከምዚ ናይ ንፋስ ቅሊው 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 ኣይንበል። ስጋብ እቲ 27 ዓመት ከማን ኣብቲ ድፋዕ ዘሎ እኳ ሓንቲ መዓልቲ ምንቕ ኢሉ ዘይፈልጥ ንድሕሪት ኣብ ሶሻል ሚድያ ከምዚ ዘጣቕዓናስ ኣብቲ ግንባር ተንህሉ ደኣ እንታይ ምገበርና? ኣብቲ ግንባር ዘሎ እዩ መሪር ዘሕልፍ ዘሎ። ኣብቲ ሃገር ዘሎ እዩ ምረትን ቅንጭሕትን ዘሕልፍ ዘሎ። ኣብቲ ሃገር ዘሎ እዩ መስዋእትን ስንግልናን ዝኸፍል ዘሎ። ልዕሊኦም ሰላም ኣይንደልያ ንሕና። ቅድሜና ንሶም ሰላም ደልዋ ክዕርፉ ስለ ዝደልዩ። ኣነ ንስኹም ደኣ ፍርናሽ ደቂስና እንታይ ንኸብር? ንሕና ዳ ደይ ነዚ ዘሎ ሕብረተሰብና ክነንቅሕ ክንውድብ እምበር ኣብኡ ከሎይ ብዋጋ ንዓ ኢሉ ዝተወልደ ለይትን ቀትርን ኣሎ ክልክሉ ብግንባሩ ፅድሕ ድብለላ ኣሎ። ኣይናይ መዓልቲ ኢዱ ዘይተቐጥቀጠ ተጋዳላይ ህዝባዊ ግንባር፣ ኣይናይ መዓልቲ ዘይተሰወ። ንሕና ናቶም ደገፍ ደኣ እምበር ዋናታት እሳቶም። ንዕኦም ከዓ ንሕና ኩሉ ግዜ ልዕሌና ሰላም ከም ዝደልይዋ ክንፈልጥ ኣለና። ህዝብና ልዕሊ ማንም ሰላም ይደሊ። ልዕሊ ማንም ናይ ሰላም ጸሎት ዝጽሊ ህዝቢ ኣለና። እስላማይ ይኹን ክርስትያን ይኹን። ንሰላም ግን ባንዴራ ተኸዲንካ ናይ ገለ ክዳን ከዲንካ ከምኡ ኢሉ ዝመጽእ ሰላም የለን። ሰላም ብሕጊ ልኡላዊ መሬትና ደምና ዓጽምትና ዝወደቁሉ ሰማዕታትና ናትና እዩ። ነዚ ጥሒሱ ዝኸይድ ሕጊ ከዓ የለን። ብሕጊ መሰረት ከዓ ዓቕልን ትዕግስትን ጥራሕ ኣድልየና። መዓስ ብዘየገድስ ኩሉ እቲ ተባሂሉ ዘሎ ኢትዮጵያ ክጽውዑ ከለዉ እኮ ሓለፍትና እኮ ካብ በለካ ለኸዓካ እስኪ እንታይ ይብሉ ክንሰሚዖም ከይዶም ክብሉ ከዓ ሰሚዖም መፅኦም። ንሕና ኣልጀርስ፣ ኣብ ልዕሊ ኣልጀርስ ዝፈረምናዮ ኩሉ ተግባራዊ ክንገብሮ ኢና። ዌልካም። ዘይንሱ ዳ እንታይ እንደለ ንሕና? ውዕል ኣልጀርስ እንታይ እያ? ቅድሚ ኩነት ሰራዊት ከውፅያ ትብል። ውዕል ኣልጀርስ እንታይ እያ? እሳ። ስለዚ ነዛ ውዕል ኣልጀርስ ከዓ ውድብ ሓድነት ኣፍሪቃ ትፅበያ ኣላ፣ ውድብ ሕቡራት ሃገራት ትፅበያ ኣላ። ንሕና ንገብሮ ሓገዝ ዘሎ ድልዋት ትብሉ ኣለዉ፣ ነታ ምምልካት ደቡብ ማለት እዩ። እዚ ኩሉ ሻዕ ኤርትራውያን ንሕና እንታይ ክንገብር ኣለና? ኣብዚ ዓለም ሓያላት ኢና። ሓያላት ኮይንካ ጥራይ ግን ብኣፍካ ኣይኮነን፣ ብተግባር ሓያላት ክንከውን ኣለና። ብዝኾነ ንፋስ ነቕነቕ ክንብል የብልና። ብዝኾነ ነገር ክንጠራጠር የብልና። መሰልና እዩ ግን ክንጠራጠር ግን የብልና። ስጋዕቲ ዝኾነ ውሳነ ከይሰማዕና ክንብል የብልና። ውሳነ ምስ ተሰምዐ፣ መግለፂ ምስ ተዋህበ ግን ድሕሪኡ ንጉድለት እንተርእዩ ነቲ ጉድለታት ክንዛረበሉ ንኽእል እምበር ኣልዕል ኣቢልካ እቲ ሓደ ትግራዋይ ዝተዛረበ፣ እቲ ሓደ ተንቤናይ ዝተዛረበ፣ እቲ ሓደ ወዲ ዓድዋ፣ እቲ ሓደ ፅልዎ ናይ ቁማር ዝነበረ ሰብ ዓቕሉ ዝፀበቦ ጭንቀት ዝፀሓፎ ኢልካ ኖ። ስለዚ እዚኣ ትመስል ናይ ሎሚ ምሸት ኣርእስትና። መትከልና መትከል ህዝባዊ ግንባር ይኹን፣ ፅንዓትና ፅንዓት ህዝባዊ ግንባር ይኹን። ስለዚ ኣጆና ኣይንሕመቕ። ካብ ኩሉ ግን ሓደራ ይብለኩም፣ ኣብ ነንሕድሕድና ምክብባር ይሃሉ፣ ኣብ ነንሕድሕድና ምርድዳእ ይሃሉ፣ ኣብ ነንሕድሕድና ፍቕሪ ይሃሉ። ፍቕሪ ሓይሊ እዩ። ሓድነት ኩሉ ሻዕ እንታይ ቅልፅም እዩ። ብዝኾነ ይኹን ነቕ ክንብል የብልና። ብዝኾነ ይኹን ምኽንያት ከዓ ኮምፓስና ክንስሕት የብልና። ኣብዚ ሶሻል ሚድያ ኩሉ ሓቂ ኣይኮነን። ስለዚ ሓደራ፣ ሓደራ፣ ሓደራ ይብለኩም። ዋ፣ ተኣምነሉ ኢልካ ደቅስ ሕደር ትበሃል ከ እዚኣ እያ። ኣነ ንዓኹም እንድሕር ልኢኸስ እንታይ ኢሉ እንደሰክፍ ንህዝቢ ኤርትራ ሒዘ? ኣነ ሓንቲ ነገር እንተደልየ ህዝበይ ኣሎ፣ ስለዚ እሙን ህዝቢ ኣለኒ፣ እንታይ ግድሸኒ? ንስኹም ከዓ ንዓይ እንድሕር ልኢኩምንስ ከምኡ ክትከውን ኣሎ። ስለዚ ሕጂ ኣብ ነንሕድሕድና ምትእምማን ምክብባር ምስ ዝህሉ ኸ እዩ ነዚ ተግባራዊ ንገብሮ ዝብል ርድኢት ኣለኒ እሞ፣ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። እቶም መግለጺ ድሃብኩም ኣስፍሕ ኣቢልኩም በዓል ኣቦና ወዲ በርሄ ጓል ቀሺ ከዓ ኣዝየ የመስግነኩም። ብስመይን ብስም መደብ ደቂ ሓደ ልቢን ልዑል ክብርን ምስጋናን ንብጻሕኩም ይብል። ብጽባሕ ወይ ኣብ ዝመጽእ መደብና ብኻልእ ኣርእስቲ ክሳብ ንራኸብ ናይ ሎሚ መደብና ኣብዚ ክንዓጹ ኢና። ኩሉ ግዜ ቅድሚ ምዕጻውና ግን ክብርን ሞጎስን ሕጂ እውን ነቶም ንስለ ኤርትራ ኢሎም ህይወቶም ዝኸፈሉ ሰማዕታትና ይኹን፣ ንእስነቶም ዝኸፈሉ ሰማዕታትና ይኹን፣ ከምኡ እውን ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝቢ ኤርትራ። ሓንቲ ሙዚቃ ገይረ ከጋብዘኩም እየ። ከመይ ዝመሰለት ሙዚቃ ዓቕሊ ግበሩ። ኦኬ። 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 እንታይ ከም ዝኾነት እታ ሙዚቃ ግን ኣይትፈልጥዋን ኢኹም። እም? ዝፈልጣ ኣሎ? ኣበይ ዘይትፈልጡ? ኣነ ጥራሕ እየ ዝፈልጣ። ኣበየ እታ ሙዚቃ ተሰሚዕኩም? ሕጂ ተጸሊለ። እም? ኦኬ። ኣበየ እዚኣ ተተሰምዕዋ? ሓዳሽ ሰሚዕኹም ኣይትፈልጡን ኢኹም። ጽን በሉ። እዝንኹም ሕጸብዋ። እስኪ፣ እስኪ፣ እስኪ። ትፈልጥዋ ዲኹም? ዝፈልጣ ሰብ ኣሎ? ኢድ የውፅእ። የለን፣ የለን። Thank you, thank you, thank you። ኣዝየ የመስግነኩም ኩላኹም። ንዓኹም እንታይ ከም ዝግባእ ዝጠፍኣኒ? ህዝቢ ማለ ሰሚዕኹማ። ካልእ ሓሲበያ ነይረ። ናይ ሓድነት ዜማ እንዳዘመረ። ብጽንዓቱ ብትውፊቱ ዓወት ዝቕምር ህዝቢ ማለት ዘይበተኽ ዘይንሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፋት ነጋሪት እናወቕዑ ዝዘመኑ ትማል እንዳሰጥዑ ክትሕልሉ ሎሚ ደም ይንብዖ። ዓመት ሪኡ ዓመት ኣይባለቆ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘኽሰምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘኽሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነቶም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ስምረት ኣላይ ዘይትኾን ዘበን። መሬት ኣብ ዕንቁ ተኾነ ትስዕሩ ጸበባ ስምረት ኣላይ ዘይትኾን ዘበን። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛጊ ከሊልኩምና ንገዘራ ስምሪ ዓጅበት ደቂ ፍቕሪ እዝኒ ከይጸለኹም ናብ ልሳን ጓዳቦ ስምረት ወይ በቲልኩም ተዛሪብ ዓደቦ እስስ መኒሮኩም። ዓደየ ዓደየ ሪባይሳ ወሌራ ስዩም ውዒልኩም ሲድር ተሓቱላ ጅጋኑ ወሊዳ እሰይ ክንደይ ተዓዲላ። ዓደየ ዓደየ ሪባይሳ ወሌራ ስዩም ውዒልኩም ሲድር ተሓቱላ ጅጋኑ ወሊዳ እሰይ ክንደይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ሰዓረ፣ ሰዓረ፣ ሰዓረ። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ኣባይ ኩሚተት ወይ ተትለኪ ኤሪ ሰዓሪ ሳላ ተፈጠርኩም ኣብ ቅድስቲ ምድሪ ዛሬ እንተሊኹምና ብገገራ ስምሪ ዓጅብ ፍቅሪ። ዓደየ ዓደየ ሪባይዛ ወለላ ውዕልኩምሲ ድር ተሓቱላ ስጋኑ ኢላ ሰጊ ተሓቲላ። ዓደየ ዓደየ ሪባይዛ ወለላ ውዕልኩምሲ ድር ተሓቱላ ስጋኑ ኢላ ሰጊ ተሓቲላ። ሰዓረ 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 ስምረኩም ደቂ ኤሪ ሰዓረ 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 ስምረኩም ደቂ ኤሪ።